ኣብ ከምዚ ናይ ኢሳያስ ክስታይ ኣይምተሰልዑን ኣይምተበሉ ማለት እዩ ኣይምተወደቡን። ዋላ ብዙሓት ኣለዋ ሕጂ ኣሕዋት ደቂ ኣንስትዮ ይኹን ደቂ ተባዕትዮ። ኣልማዝ እዚ ትብልዮ ዘለኹ እኮ ሓቂ ግን ስጋብ ሕጂ እኮ ንሕና እውን ናበይ ክንከይድ ዋላ እቲኦም ደለይቲ ፍትሒ ዝበሃሉ እውን ስምምዕ የብሉን ድብላ ናይ ብሓቂ እሱ ከዓ ሓቂ እዩ። ስለምንታይ በቲ ተኸድካ በቲ ተኸድካ ካልእ ትሰምዕ። ብዙሓት ውድባት ኣለዋ ድሰርሓ ወይ ከዓ ንሰባት ድጥርንፋ ግን የለዋን። ክቡራት ኣሕዋተይ ተሓዙለይ ደኣ እምበር ያ ሓቂ እያ። ኦኬ፣ እስማዕ ኣለኹ። ክንቅጽል ኢና ክቡራት ኣሕዋት። ሕቶ ቁሩብ ገለ ኣርባዕተ ሓሙሽተ ሕቶ ክንቅበል ኢና። ድሓር ናብ ርእይቶ ኣለብዋን ክንሰግር ኢና። ኣብ ሪጋ ዘለኹም ምስ ኩሉ ኣኽብሮት ምልክት ሃቡኒ ፕሊስ። ካብ ሪጋ 12 12 ሓርነት፣ ቶፓስ ን ቢ ዋይስ። መርሓባ ቢ ዋይስ። ታባ ከዓ መፂኻ ኣለኻ። ኦኬ፣ ሪጋ ኣለኻ ዶ? ሪጋ ንዓኻ ማይክ። ኦኬ ኦኬ ኦኬ፣ ሂበ መስለኒ ሕጂ። ሶ ኣነ ናተይ ሕቶ ብጣዕሚ ሓፃርን ከምዚ ፈውስ፣ ኣልማዝ ሕጂ ንስኺ ኣብዚ ሕጂ ሰዓት ቅዋም፣ ዲሞክራሲ፣ እሱራት ናይ ፖለቲካ ክፍትሑ፣ መሰል ህዝቢ ክነብሮ ድኺ ትሓቲ ወይስ ኢሳያስ ክኸይድ ኣለዎ ክትብሊ? ካብ ክልቲኡ ኣብ ሓዲኡ ድዩ? ከመይ ኢኺ ዘለኺ? እቲ መርገፂ ሓሳበይ ይኸውን ኣሎ። እቲ ብካልእ መልኩ ተሓቲቱ ስለ ዝነበረስ ቅዋም እሱራት ክፈትሕ ይቐፅል ዓይነት ድዩ ወይስ ኢሳያስ should have to go? ኣበይና እቲ ናትኪ ሕጂ መቃለሲ መገድኺ ኤና እዩ? I think ቀሊልን ግልፅን እዩ። ዜና ንዝከታተል ይረኣየኪ እዩ መልሲ ኢለ እየ እዚኣ ሓቲተ። Thank you ኣልማዝ። ዌልካም። ብዛዕባ ኢሳያስ ናይ ምኻድን ደይ ምኻድን ነባሪ ሰብ ስለ ዘየለ ክኸይድ እዩ ኢሳያስ ኣብ ዜጋ ክቕም ኢሉ። ሓደ ኣብታ ሃገርና ቅዋም እንድሕር ሃልዩ እኳ ኢሳያስ ክነብር ድዩ ኣይክነብርን ኩሉ ህዝቢ ኤርትራ ዝፈልጦ ሓቂ እዩ። ኢሳያስ ይኺድ ኣይኺድ ንዓይ ከም ኣልማዝ ፍታሕ ክመፀኒ ድዩ ኣይፅበን እየ። እቲ ሓሳበይ ከዓ ሓሳብ ህዝቢ ኤርትራ ወይ ከዓ ህዝቢ ኤርትራ ዝሓስቦ ሓሳብ እዩ ናተይ ሓሳብ። ኣነ ሓቲተየ ዘለኹ ግን እሱራት ክፍትሑ፣ ቅዋም ክግበር፣ ዶብና ክሕንፅፅ። በርከ ናይ ኢሳያስ ምኻድን ደይምኻድን ኣነ በይነይ ዝውስኖ ነገር ኣይኮነን። ሕጂ ናይ ህዝቢ ኤርትራ፣ ናይ ሙሉእ ህዝቢ ኤርትራ ዝሓስቦ እዩ። ከም ኣልማዝ መጠን ግን ኢሳያስ ከይዱ ኣይከይዱ ንዓይ ብዙሕ ሃልዩ ካብ ኢሳያስ ንረኽቦ ተስፋ የብልናን የለን ከዓ ካብ ኢሳያስ ከዓ ንረኽቦ ክሳራ ከዓ የብልናን። እምበርከ ካበይ ከሰርናን ዝበልፅ ወላ ሓንቲ ነገር ስድራና ትማሊ ንጎ ድርብ ኣሕዋትና ተነጊሮም ሳለስቲ ከይገበሩ ሞይቶም ና ስድራና ሲ ካብዚ ንላዕሊ ንዓይ ኢሳያስ ከም ኣልማዝ፣ ኣነ ከም ኣልማዝ ብውልቀይ ክመፅእ ተኮይነ፣ ብገዛይ ክመፅእ ተኮይነ፣ ንዓይ ኢሳያስ ኣንፂትኒ እዩ ገዛይ። ኣንፂትና ከብቅዕ ከዓ ድሙ ከም ድቀበርና ከዓ ኣይከሰርናን እዩ። ሕጂ ስለዚ ኣነ ኢሳያስ ከይዱ ይከይዱ ንዓይ ከም ኣልማዝ ብዙሕ ኣይግድሸንን እዩ። ነቶም ይኺድ ኣይኺድ ነቶም ኮራኩሪ እዩ ደደንግፆም እምበር ንዓይ ኢሳያስ ከይዱ ኣይከይዱ ብዙሕ ኣይግድሸንን እዩ። ይንበር ኣይንበር ንዓይ ክነብር እውን ኣይክእልን እዩ። ዝነብር ሰብ እውን የለን። ዝነብር ታሪክ እምበር ዝነብር ሰብ እውን የለን። ታሪክ ከ እንታይ ናይ ታሪክ ሰብ እዩ። ኣብ ህዝቢ ኤርትራ እንታይ ገይርና? ብጀካ ኣንፂትና። ሃልዩ ከማን እኳ ነቶም ዘለና ዋላ ኣብ ዘለና ተደይረኸበና ነቶም ኣብ ዓዲ ዘለዉ ስድራ ቤት ፈንፅቶም እዩ፣ ብፍላይ ነቶም ደቀባት። ስለዚ ተተኻኢሉ ኩላትና ኢደ ኢልና ኩላትና ኢደ ኢደ ኢልና እቲ ክግበር ድከኣል ንገብር ከም ኣልማዝ ደስ ይብል። ኦኬ፣ ታንክ ዩ። ኣብ ቅዋም ክነብር ኣይክእልን እዩ ኢሳያስ እያ ትብለና ዘላ ሓፍትና። ቅዋም ተሎስ ኢሳያስ የለን ማለት እዩ። ሲምፕል። እቲ ሒዛቶ ዘላ መገዲ ናታ ንፁር እዩ ተዘይተጋገ። ክንቅፅል ኢና። መን ከም ገለ ማዕከን ኢልካ ኣቲኻ ዘለኻ ማዕከን ኢኻ መስለኒ። እስኻ ስራሕካ ጉዳይካ ግበር ፕሊስ። ኣፋንዎ ናብቲ እንዳ ቴኖ፣ እንዳ ፋሮ ዋላ እንዳ እንቃቑሖ እንዳ ሕሩጭ ስቕ ኢሉ ብዙሕ ይፅሕፍ ኣሎ ማዕከን። ናትካ ጉዳይ ግበር ፕሊስ። ሕራይ ሓርነት ኣለኻ ዶ? ናትካ ክስታይ ግበር። እወ ፈሊጠካ እኮ ካብቶም ኢኻ። ኣፋንዎ ናብቲ ናተይ እንቃቑሖ ሕሩጭ። ሓርነት ኣለኻ ዶ? ደሓን ዝፃረፉ ካብኡ ሓሊፎም ሓንቲ ይገብሩኒ መሳኪን። ርእይቶ ይሓልፍ፣ ርእይቶ እየ ዘለኒ። ኦኬ፣ ርእይቶ እዩ ዘለካ ሓርነት ክሰርዓካ ኢና ቀዳማይ። ቶፓስ ኣለኻ ዶ? ቶፓስ ኣለኻ ተኾንካ ሓርነት ደሓር መጀመርታ ክበካ እየ ርእይቶ። ቶፓስ ኣለኻ ተኾንካ። ኦኬ፣ ጎ ኦን ቶፓስ። ኦኬ፣ ሒዘያ ዶ? ሓደ ሓደ በሉኒ ኣሕዋት። እስማዕ ኣለኹ ዶ? ኦኬ። እንኳዕ ደሓን መጻኺ ጋሻና። ናተይ ሕቶ ክልተ ነገር እያ። እሳ ኸዓ እታ ቀዳመይቲ ህዝባዊ ግንባር ሽፍታ እዩ፣ ስውኣት ከኣ ንኢሳያስ እዮም ተሰዊኦም ዝብሉ ውድባት ኣለዋ። ኣብዚኦም እንታይ ኣሎ ናትኪ መትከል? ኣልማዝ ከ ኣብ 2019 እንታይ ኢና ክንጽበ? ኣብ ፌስቡክ ወይ ከኣ ኣብ ዩቱብ ድዩ ወይ ከኣ ናትካ ዝሓዝክዮ ውድብ? ማይክ ፍሪ ይቐለይ። ያ። ብዛዕባ እዚአን ውድባት ንኢሳያስ ተሰዊኤን ድብላ ኣለዋ ዝበሃል፣ ኣነ ኩሉ እቲ ሽርሒ ከም ኣልማዝ ኣነ ክሪኦ እንከለኹ፣ ኩሉ እቲ ሽርሕታት ክግበር ዝጸንሐ ስጋብ ሕጂ ካብ ሂግደፍ እዩ ማለት፣ ካብ ሂግደፍ፣ ካብ ስርዓት ሂግደፍ እዩ ማለት። ኩሉ እቲ ሽርሒ ባንዴራ ናይ ምቅጻል ይኹን፣ መቓብር ናይ ምፍሓር እውን ኩሉ እቲ ኣብ ርእስና ክብልዎ ዝጸንሑ ወይ ከዓ ክዛረብዎ ዝጸንሑ ኩሉ ብግምጥልሽ ክሪኦ ከለኹ ኣነ ምስኦም ዝጸናሕክዎ ግብሮም ካልእ ካልእን እሶም እዮም ገሮም እዮም። ኣነ ብዛዕባ ዝሓዝክዎ ከዓ ኣነ ካብ ሕጂ ንንዮ ልክዕ ህዝቢ ምሳይ ከም ዘሎ ደቂ ኣንስትዮምን ደቂ ተባዕትዮምን እቶም ሃገራውያን ዝበሃሉ ወይ ከዓ እቶም ህግደፍ ዝበሃሉ ኣብ ጎነይ ከም ዘለዉ ኣብ መዓልቶም ከዓኒ ከም ዝወፁ ከም ዘይድግፍዎ ነዚ ስርዓት ከዓ ንእግረ መገደይ ከዓ ክሕብረኩም እዩ። ኦኬ፣ ታንክ ዩ። ስማዕ ኣለኹ ዶ? ታንክ ዩ። ዌልካም። ምስ ሕድሪ ጀጋኑና እውን ኮይና ክትቃለስ ትኽእል እያ። ባይታ ኩሉ ተኸፊቱላ ኣሎ። ሓፍትና ኣብ ዝማእማኣ ኣበርክቶኣ ክትገብር እያ። ኣይ ቲንክ፣ ዩ ኖው፣ ጸገም ኣይክኸውንን እዩ። ተበጊሳ ካብ ሃለወት፣ ኣብ ጎኒ ህዝባ ምህላዋ እሱ መሰረታዊ ቃልሲ ንሱ እዩ። ብኡ እዩ ዝብገስ። ዜጋታት፣ ናይ ሕብረተሰብ ምጥርናፍ ቀዳምነት ዝሰርዑ ተቓለስቲ እዩ ዘድልያ እዛ ሃገር እዚ። ቢዋይስ ኣለኻ ተኾንካ ክቡር ሓውና፣ ቢዋይስ። ሶሪ፣ ሶሪ፣ ሶሪ። ሰላም፣ ሰላም፣ መጀመርያ ንኩላኹም። ኣለኹ ዶ ጋይስ? ኣለኹ ዶ? ኣለኹ ዶ? ጉንፋዕ ሒዝና ኣብ ሎሚ በጺሑ በሉ። ሰላም፣ ሰላም፣ መጀመርያ ንኩላኩም ደቂ ኤረይ። ዌልካም ሓፍትና ክብርቲ ዋዕሮ ኣልማዝ በየነ። ናይ ብሓቂ፣ ክንደይ ካብቲ ቪድዮ ክርእዮ ነይረ። ደስ ደብል እዩ። መዓንጣ ትበተኽ እያ ናይ ብሓቂ። ካብ፣ ኦኬ፣ ቆራጽነት ኣለኪ ከምዚ ናይ ሓድነትና ማለት እዩ። ኦኬ፣ ኖ፣ ኖ፣ ከምኡ ናይ ብሓቂ ከምኡ ክብል ከለኹ ሲ፣ ንሕጉዝ ዘይኮነ እሱ እዩ እቲ ሓቂ። ነቶም ሃህ ኢልኩም ክትዛረቡ ዘይደልዩ መዓንጣ ኣይክበኩም ክትብልዮም ከለኽስ ኣጆኻትኩም እዚ ናይ ብሓቂ፣ ብሕጂ ካብ ደቂ ኣንስትዮ ይሰምዓኹም ናይ ብሓቂ። ግን ኣብቲ ሕጂ ኣነ እንታይ ክብል ኣብቲ ቀንዲ ንዓኺ ክብርቲ ሓፍቲ ኣልማዝ፣ ካብቲ ቪድዮታት ቅድሚ ናብ ዶብና ተሓንጸጽ ምባልካ ጀመርክ ከለኸ፣ ሱራት ፈትሑስ ይርእዮ ነይረ እንድየ፣ ኣብቲ ይከታተለኪ ነይረ። ዳርጋ ናብ ስታይ ገጽ ክትኸቲ ቀንዲ ሕጂ ንዓኺ ናብ እቲ ሓቂ ክድርጉሕዮ ድገደደክስ እንታይ እቲ ቀንዲ፣ ኣው፣ the break point ናብኡ ዘብጽሓኪ ማለት እዩ። እታ ካልኣይቲ ድማ እንተ ከቢዳትኪ ደሓን ወላ ከም ዓንቃፍ እምኒ ሸለል ኢልክያ ክትከዲ ትኽእሊ ኢኺ። ፕሮፌሰር ሃብተስላሴ እንታይ ኢሉ ነይሩ መስለኪ? ቅድሚ ሕጂ ሲ ንኢሳያስ ሲ ኢሉ፣ ጃንሆይ ዝለኣኾ ፍጥረት ይበሃል ነይሩ። ኣነ ግን ይኣምኖም ኣይነበርኩን እዞም ሰባት እዚኣቶም ካብ ሓቂ ዝረሓቑ እዮም ይብል ነይረ። ግን ግዜ ኣርኪቡ እዚ ኩነታት ሕጂ ክሪኦ ከለኹ ናይ ሃገርና ካብ ናጽነት ናብ ሕጂ ናይ ቀደም ንግደፎ እሞ እዛ ሃገር ኣካይዳ ናይዛ ሃገር ዘካይዳ ዘሎ ዳርጋ ምስቶም ሰብ ክብልዎ ዝፀንሑሲ ርዒመ፣ ኣነ እውን ዳርጋ ኣብ ከምኡ በፂሐ ይብል። እስኺ እዚኣ እንታይ ርእይቶኺ? እንድሕር ከባድ ኮይና ሸለል ትብሊ፣ ኣብታ ሓንቲ ጥራይ ትኸዲ ማለት እዩ። ክብርቲ ሓብቲ ከኽብደልኪ ይደልን እየ ማለት ጥራይ ክሰምዕ ርእይቶ ክሰምዕ። ብጣዕሚ የመስግነካ ኣልማዝ ሓፍተይ። ብዛዕባ እቲኣ ቀዳመይቲ ስለምንታይ ሕጂ ከምዚ ጌርኪ ክትፍንፅሉ እዮም ጀሚርኪ ብዝትብል፣ ናይ ብሓቂ ክሕስው መዓት እዩ። ሓሶት ናይ ብሓቂ ነዞም ሃገራውያን ዝበሃሉ ክትቀርብ ተደኣ ኮንካ ሕሶትን ዘየለን ንክትመሃር ጥራሕ ኢኻ ትቀርብ። ስለምንታይ ኣብ ኤርትራ ሕጊ ዘየሎ ሕጊ ኣሎ ብሉ፣ ኣብ ኤርትራ ዘይተራእየን ዘይተሰምዐን ይዛረቡ። ኣነ ከም ኣልማዝ ከዓ ዝፈልጦ ከዓ ብዙሕ ነገር ስለ ዘለኒ ከዓ ይገርመኒ፣ በስ ይገርመኒ። ካልኣይ ዋላ ሓቲትካዮም ከዓ ኣይምልሱን እዮም። እቲ ዝገርም ነገር ከዓ፣ እቲ ዘገርምን ዘድንቐካ ነገርን ከዓኒ፣ መጀመርያ ኣብ ኤርትራ ዋላ ሓንቲ ነገር ዘይፈልጡ እዮም። ዘይፈልጡ ኣገልግሎት እንተኮይኖም ዘይከዱ እንድዒ ይፈልጥኒ። ከብዶምን መዓኮሮም ከክንዲ ግዛዕ ክኾኑ ዓበይቲ ሰብኡት እንከለዉ ኣብኦም ተሓቢኦም ነሮም እንድዒ። ኣብዚ ከዓ ዘየሎ ብተደጋጋሚ ክዛረቡ ከለዉ ከም ሰብ ዘይወሓጠልካ ነገር ከዓ ኣሎ። በቃ ስለምንታይ ኣነ ብዙሓት ኣሕዋት ገዲፈ ዝመፃኹ ሰብ እየ፣ ዘይተቐበሩ፣ ካልእ ብዙሕ ነገር ዝፈልጥ ሰብ እየ። ብዙሕ ነገር ኣብ ልበይ ኣለና። ኣነ ሶሪ ክዛረቦ ዘይደሊ ዝረኣኹ ሰብ፣ ዝፈልጥ ሰብ ምስኣቶም ከብል ወይ ከዓ ዘይከውን ዘረባ እንዳተዘረበ ክሰምዕ ንሕልናይሲ ኣየደቅሰንን እዩ። ዋላ የድቅስኒ ከማን ነረ ብርኪ ሕሶት ስለ ዝሰምዕ ነበርኩ፣ ብሕሶት ስለ ዝኸይድ ነበርኩ። ኣብቲኣ ካልኣይቲ ዝበልካያ ከዓኒ፣ ኣነ ከም ሰብ ብዙሓት ደለይቲ ፍትሒ ዋላ ካብ ቀደም ኣትሒዞም ንዓይ ዝዛረቡኒ ዝነበረ ዘረባታት ነይሩ። እዚ ኩሉ ሕጊ ዝመፅእ ዘሎ ከማን ከም ድመፅእ ዝነግሩኒ ነይሮም። ኣነ ግን ኣይኣመንን ነይረ። ስለምንታይ ከመይ ገይሩ ከምኡ ዝኸውን ይብል ነይረ ማለት እዩ። ክኸውን እውን ይኽእል እዚ ሕጂ ትብሎ ዘለኻ፣ ዘይከውን ነገር የለን። ስለምንታይ ብዙሕ ነገር ንሕና ሕጂ ዘይንፈልጦ ስጋብ ሕጂ በዚ ኣምሓርኛታት ዝዝረብ ዘሎ ስጋብ ንሕና ኤርትራውያን ዘይንፈልጦ ዝነበርና ዛንታን ወረን ንፈልጦ ዘለና ሕጂ ብፍላይ እዚ ዶክተር ኣቢ ከማን እንኳዕ መፀ ይብል ኣነ። ስለምንታይ ንዓና ንኤርትራውያን ተሓቢእና ዝነበረ ክንፈልጦ ጀሚርና። ስጋብ እዚ ብቀዳማይ ገይሽዎ ዝነበረ ናብ በዓል ሽዋ ደምዋ ዝበሃል ናብ ኢትዮጵያ፣ ስጋብ ናብ ብሓጉኡ መቃብር ክርኢ ከይዱ ዝበሃል ዝነበረ፣ ናይ ብሓቂ ንዓና ንኤርትራውያን ገና ከማን ንሪኦ ነገር ከማን ኣለና። ዋላ እዚ ዶክተር ኣቢ ዝበሃል ከማን ወዱ ከይኮነ ይተርፍ እዩ ቀፃሊ። ንዓናስ ብዙሕ ነገር ድሕባና ነገር ኣሎ እምበርከ ከምዚ እንድዒ ኣነ ኢሳያስ ኣፈወርቅስ ቅድሚ ሕጂ በዓል ዓል ፀፀር እንከለና ኣኼባ ክንገብር እንከለና ኢሳያስ መፁ ይበሃል ኢዱ ምስ ጠወየ ከምዚ እገሩ ከማን ኢዱ ንላዕሊ ሰላም ኣይብለካን እዩ ነቲ ኣሃዱ ማለት እዩ። ሕጂ ግን ኣብዚ ግዜ እዚ ዘሎ ሕጂ ፍሽኽ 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 ዝበሃሉ ግን ኣነ ከም ኣልማዝ ከይገረመኒ ይተርፍ። እምበርከ ኣነ ኢሳያስ ብኣካል ፈልጦ እዩ ይመፀና ነይሩ እዩ ክርእየና ሓንቲ መዓልቲ ኢዱ ዋላ ከምዚ እገሩ ወልና ኣይፈልጥን እዩ ሰራዊት። ሕጂ ዋላ ዶክተር ኣቢ እውን ፅባሕ ንግሆ ወዱ ኢትዮጵያ ዝወለዶ ክኸውን ይኽእል ክብለካ ክእል ኣነ። የቐነለይ። ኦኬ፣ ታንክ ዩ። እወ፣ እስከ እንደለ መፅእ ይወለ፣ ታባ ኣለኻ ዶ ታባ? ፅናሕ እስከ ሕራይ፣ ታባ ሓንሳ እሞ ሳላኹም መእረምታ ገለ ትብል ኣለኻ፣ 2 ሰከንድስ። እስከ ሳላኹም፣ I don't know እንታይ እያ እታ መእረምታ፣ ምስ መደብና ትኸይድ ድያ? ፕራይቬት ኣይፀሓፍካለይ። እወ፣ ትኸይድ እያ፣ ትኸይድ እያ። ኣጆኻ፣ ኣጆኻ ሓይሊ መንእሰይ፣ ኣጆኻ፣ ትኸይድ እያ። ትኸይድ እያ ሓይሊ መንእሰይ፣ ወደይ ክብለካ ከማን ይኽእል እየ ዕድሜኻ። ክቡራት ገዛ ኣጆኹም። እታ ሓንቲ ክእርማ ዝደሊ ዘለኹ ኣብ ሕቶ ናይ ሓደ ሓውና፣ ውድባት ኣለዋ ህዝባዊ ግንባር ሽፍታ ዝብላ ኢሉ ንኣልማዝ ጅግና ሓፍትና፣ ዋዕሮ ሓፍትና ሓቲትዋ። እሞ ክቡራት ገዛ በጃኻትኩም ክትፈልጡ ዝኾነት ውድብ፣ ዝኾነት ውድብ ናይ ኤርትራ ህዝባዊ ግንባር ሽፍታ ትብል ውድብ የላን። የረጋግፀልኩም። ሳላኹም እየ። ሃይለ ወልደ ሚካኤል ብርሃነ፣ ዴንማርክ ዘለኹ ኮፐንሃገን፣ ኣባል ውድብ እየ፣ ኣባል ባይቶ እየ፣ ኣባል ምንቅስቃስ ናይዚ ዝኸይድ ዘሎ ናይ ፍትሒ እየ። ብምትእምማን የረጋግፀልኩም፣ ዝኾነት ውድብ ሽፍታ ህዝባዊ ግንባር ትብል ውድብ የላን። እዚኣ ከረጋግፀልኩም ስለ ዝደለኹ እየ። ብጌጋ ተረዳዲእና መታን ከይንኸይድ። ገለ ውልቀ ሰባት፣ ምንቅስቃሳት፣ ዝኾነ ነገራት ክህልዉ ይኽእሉ እዮም ክብሉኻ መሰሎም፣ ናቶም መሰል እዩ። ግን ከዓ ንዓና ይኹን ንክብርቲ ሓፍቲ ኣልማዝ ይኹን ንካልኦት ብጌጋ ተራዳዲእና መታን ከይንኸይድ ዝኾነት ውድብ ናይ ኤርትራ ሽፍታ ህዝባዊ ግንባር ትብል ውድብ የላን። እዚ ከረጋግፀልኩም ስለ ዝደለኹ እየ። ይቐኒየለይ ክቡራት ኣድሚናት፣ ናይ ብሓቂ ዘኽብረኩም። ኣልማዝ ሓፍተይ ተንኪዩ፣ ኣጆኺ ኣብ ጎንኺ ኣለና። ተንኪዩ። ኦኬ፣ ታንኪዩ ሳላኹም። እወ ምንቅስቃስ ገለ ክህሉ ክእል እዩ። ምንቅስቃስ ኣለዋ ኮና እየን ምንቅስቃስ ገለ፣ ግን ውድብ ግን ኣይኮነት፣ ውድብ የላን ማለት እዩ። ሓቁ እዩ ሳላኹም። ኣብ መንጎ ውድብን ምንቅስቃስን ፈላሊና ክንርኢ ክንግደድ ኢና ክቡራት ኣሕዋት። ብሽም ምንቅስቃስ ነቲ ናይ ደንበ ተቃውሞ ዘሎ ውዳበታት ውድባት ንምብካል ዝኸይድ ሓደ ሓደ ክስታይ ኣሎ እሞ ምንቅስቃስ ርእሱ ዝኸኣለ እዩ፣ ውድብ ከዓ ርእሱ ዝኸኣለ እዩ። ኦኬ፣ ክንቅፅል ኢና ክቡራት ኣሕዋት። ታባ ሬድ ኦፍ ጌርናልካ ኣለና። ታንኪዩ ሳላኹም። ጎን ታባ። እስማዕ ኣለኹ ዶ? እስማዕ ኣለኹ። ሕራይ ፅቡቅ። ኣነ ዓድኹም ብፍላይ ክትነግሩ እኳ ትብል ነርክ ኣልማዝ፣ ወዲ ዓዲ ጉረተ እየ። ንስኻ ረዛቕ ማለት እዩ። እንኳዕ ደሓን ከትክዮም ካ ይብለኪ፣ እንኳዕ ደሓን ከትክዮም ይብለኪ። ናብ ታሕተይ ክኣቱ ኣብ ሃይኮታ ከለኽስ እቲ ኮማዊ ቤት ፍርዲ እታ ሰብ ደበሳይ ወልዱ ሓፍቱ ኣብ ልዕሌኺ ዝወሰደቶ ስጉምቲ ነቲ ቁሕትኪ ዘሎ ዕዳጋ መዓልቲ ሰሉስ ፋሕፋሕ ንክተብሎ ሰብ ሒዛ ድያ መፅያትኪ ዋላ መፀዋዕታ እያ ኣምፅያትልኪ? ከመይ እዩ? ኣነ ምክንያቱ ኣብቲ ኣሰራርሓ ብከምዚ ክትገልፅዮ ኣይኮንኩን ዝፈልጦ። ኮማዊ ቤት ፍርዲ ወረቐት ክህበካ እሞ መፀዋዕታ ገብረልካ ኣብ ሰሙን ሓደ ግዜ ስለ ዝርኢ ጉዳያት ናብኡ ትቐርብ ዕድመ። እስኺ ግን ብቐጥታ ካብኡ ሰባት ኣምፅያ ፋሕፋሕ ከም ዘበለትልኪ ጌርካ እሞ ንዓይ እዚኣስ ሓሶት ስለ ዝኾነስ ዝያዳ ክተብህላይ ምደለኹ። የቐኒየለይ። ማይክ ፍሪ። መጀመርያ ኣሎብ እዩ ኣብ ሃይኮት ኣይኮነን። ኦኬ፣ እቶም ዝሓቱ ኣልማዝ እዚ ደጋፊ ናይቲ ስርዓት እዩ ማለት ክትፈልጥዮ ማለት። ደሓን ደሓን ፅንሕ ጥራይ። እሱ ምዃኑ ፈልጠኒ ሓሳዊ ከማኻ ኣይኮንኩ ጓል በየነ ከይድ ሕተት ኣሎብ እያ። ዳኽባኽ ግን ኣይኮንኩን ኣነ መን ምዃንካ ፈልጠካ እየ። ኣነ ጓል በየነ ከዓ ሕሶት ከዓ ኣይሕሱን እየ። ኣብ ገፀይ ዝህረም ዘረባ እዚ እኮ ዓለም ብዓለም ዝፈልጦ እኮ እየ ዝዛረብ ዘለኹ ገፀይ ከፊተ ኣይሕሱን እየ። ኣነ ሓሴ ኣይዛረብኒ ሓሳዊት ከዓ ኣይኮንኩን ክሕሱ ከዓ ኣይክእልን። ሓሳዊ ግን ንስኻ ኢኻ ስነ ስርዓት ዘይብልካ። ኣነ እኮ ጓል ለሓሲት ናይ ኢሳያስ ጫማ ኣይኮንኩን ክትፈልጥ ዘለካ። ኣነ ልበይ ከፊተ ገፀይ ከፊተ ዝዛረብ ዘለኹ ሰብ እየ። ኣነ ግን ሕጂ እውን እንተኾነ ሰለስተ ሽማግለ ጌራ እቶም ሽማግለ ዓዲ ጌራ እኽለ ማየይ ኣምፅኦም ደፊኦም እዮም። ዓለም ብዓለም ዝፈልጥ እዩ። ኣልማዝ በየነ ብሽመይ ኣትየ ኣለኹ፣ ብሽመይ ከዓ እዛረብ ኣለኹ፣ ብገፀይ ከዓ እዛረብ ኣለኹ። ረስፔክት ግበን ሓሳዊ ከማኻ ኣይኮንኩን ጓል በየነ ለኽባጥ መደናገሪ። ሶሪ ሓድነትና ይፍፀም። ኦኬ፣ ታንኪዩ ታንኪዩ ኣልማዝ። ያ ጀማ ደሓን ኣይትሰከፉ። ኣልማዝ ንኩሉ ዝመፅእ ክሳይ ትኽእሎ ስለ ዝኾነት ፀገም ኣይኮነን። ከከም ዝመፅዎ ክትምልሰሎም እያ። ከከም ዝመፅዎ። ማይ በላ ኣለኻ ተኾንካ ማይ በላ። መርሓባ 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 ገዛና ሓይሊ መንእሰይ ኩልኹም ሓድነትና ከመይ ኣለኹም? ኣልማዝ ሓፍተይ መጀመርታ ናብዚ ባይቶ ሕድሪ ጀጋኑ ገዛ ኩልና እንኳዕ ብደሓን መጻእኺ። ብምስዓብ ድማ ንዓኺ ምስ ሙሉኣት ቤተሰብክን ደቅኽን ሰላምን ጥዕናን ንምነየልኪ። ሕጂ ሓንቲ ነገር ኣላ፣ ምናልባት ሪጋ ነዊሕ እንዲ ነይሩ ሎሚ፣ ምናልባት ሓሊፋኒ ከይትኸውን፣ ተሓቲታ ከይትኸውን፣ ተሓቲታ ይቕሬታ ዝሓተትኩማ እንተለኹም። ኤኒወይ ግን ክብላ እየ፣ ምክንያቱ ብጣዕሚ እያ ባዘር ትገብረኒ። እቶም ኮራኩርቲ ስርዓት ከም ንኣብነት ንምግላፅ ሄኖክ ዝበሃል ዋላ እቲ ማዕበል ድዩ ዋላ ወዲ ሰውራ ዝደጋግምዋ ሓንቲ ዘረባ ነይራ። ሕጂ ኣነ ንዓ እውን ክሓቶም ፈቲነ መልሲ ረኸብኩን። ገሊኦም ኢግኖር ገይሮምኒ፣ ገሊኦም ኤኒወይ። ብ93 ሲ ረፈረንደም ጌርና ኣልማዝ ሓፍተይ። እቲ ረፈረንደም ከዓ ሲ ኣይፋል ወይ ከዓ ክንፅንበር ይብል ነይሩ። ሕጂ ብዙሕ ግዜ ብሕልፊ እቲ ሄኖክ ዝበሃል ክገልፃ ሰምዖ እየ። ደቂ ሓደ ልቢ ንሕና እኮ 99.8 ህዝቢ ኤርትራ ኣይፋል እኳ ኢልና ካብዚ ዓማፂ ደርጊ ዝወፃና ህዝቢ ሓደ ልቢ ኢሉ ብዙሕ ደጋግማ እዩ። ሕጂ ሲ ኣይፋል እዩ ነይሩ። ሕጂ ከዓ ባንዴራ ኢትዮጵያን ኤርትራን ሒዞም ገለገለ ደገፍቲ ከዓኒ ንደመር ክብሉ ሰምዕ። እዚ ሕቶታት እዚ ዝመፅእ ዶ? መልሓሶም ዶም ዝሕይኹ ደሎ ዋላ ኣይነው መግለፂ ብዙሕ ሂብኪ ብዛዕባታቶም ግን ሲ ብጣዕሚ ክስታይ ይገብረኒ። ኣይፋል ኢልካስ ታሪክ ተመሊስካ መልሓስካ ምሕያኽ ሲ ባንዴራ ሒዝካ ምስቲ ኣይፋል ምሳኻ ኣይፅንበርኒ እየ ዝበልካዮ ኣፍካ መሊእኻ ኣብ ማስ ሜድያ እናወፃኻ ትዛረበሉ ዝነበርካ። ሶሪ ወፅየ ፀኒሐ። ተደሚርና ከዓ ኣብሉ ኣለዉ። ሕጂ ሲ ከመይ እዩ ትገዝኦም ወይ ከምዚታት ሕቶ ሲ ይሓቱ ዶ ገለ ተባዓት ሓደ ሓደ ግዜ ኣብቲ ኣኼባኹም፣ ድሓር እቲ ዝሓትዎ ሕቶታት ሲ፣ ኣይነው ንኤምባሲ ሕተቶ ንከምዚ በሎ ከምዚ ኢልካ ይትሕተት ኤምባሲ ገለ ሕዚ ድብሉ ይፍቀደኩም ዶ? ንኣብነት ወይ ንማንኪ ወይ ነቶም ልዕል ዝበሉ ናይ መንግስቲ ሰበ ስልጣናት ንክትሓቱስ ይፍቀደኩም? ከመይ እቲ ሪስትሪክሽን እዚአን ክልቲአን እንተገሊፅክለይ፣ የመስግን ብጣዕሚ። የቀኒየለይ ኣልማዝ ሓፍተይ። Thank you። ዌልካም። ብዛዕባ ናይ ምዝራብ መሳኪን ካብኣቶም መድሕነና ስቕ ኢሎም ኣለል ሃዋ እዮም ዝዛረቡ፣ ስቕ ኢሎም ንፋስ እዮም ዝዛረቡ እምበር ዝፈልጥዎ ነገር የብሎምን። ብዛዕባ እቲ ምሕታት ከዓ ብናይ መን መዓንጣ ደኣ ክዓብቶ ኣነ ሓትት እየ። እሶም ግን መዓንጣ ብሎም ናይ ሓቱኒ። በየናይ መዓንጣ? በየናይ መዓንጣ? እሶም ደኣ ደይኮነ ዘረባ ኣልማዝ፣ ኣዘኪርክና ሓንቲ ነገር ረሲዐ ነይረ። እታ ብቐዳማይ ዝበልክያ ሲ፣ ዋዕ፣ ተረፍ ካልእ መዓንጣ ተለክስ፣ ንሕና እውን መዓንጣ ንእሽተይ ዝተድልየና እያ። ዋላ መዓንጣ ክመቕለኩም ኢልክዮም እሞ፣ ንሕና እውን ኣለና መዓንጣ ቁርብ ዝጎደለና፣ ፕሊስ፣ እንድሕር ተረፍ ኣለክ ንዓና ኮላ ይመቐልና። ሶሪ። ናይ ሕጂ እንታይ ኣሎ መሲልካ? እሳቶም ብጀካ ምፅራፍ፣ ብጀካ ምንሻው፣ እቲ ዝዛረብዎ ካብ ልቦም ዘይኮነ ካብ መልሓሶም ጥራሕ እያ። ካብታ መልሓሶም ኣይትቀፅልን እያ ንታሕቲ፣ ንልቢ ገፅካ ማለት እዩ። ናይ ብሓቂ የሕዝኑ እዮም። የሕዝኑ ተክፃረፉ፣ ዘይፈልጥዎ፣ ዘይምልስዎ፣ ዘይወዓልሉ። ሓደ ቅድሚ ሕጂ ህዝቢ ኢትዮጵያ መባእስትና፣ ብሰንኪ ህዝቢ ኢትዮጵያ ከምዚ ኮይንና እንዳበሉ ዓረር ብሉ ነይሮም። ኣየኦም፣ ተደሚርና ምስ በሎም ከዓ ተደሚርና ክብሉ ጀሚሮም። ንኢትዮጵያ ከዓ ትግራዎት እንዳበሉ ከዓ ፀርፉ ኣለዉ። መጀመርያ ትግራዎት ክብሉ ከለዉ፣ በቦኦም ዝውለዱ፣ ካብ ኢትዮጵያ ዝውለዱ ኣለዉ። ካልኣይ ፅባሕ ከዓ ፅባሕ ንጎ ድሕሪ ፅባሕ፣ ፅባሕ ድሕሪ ፅባሕ ከዓ እንድሕር ምስ ኢትዮጵያ ከዓኒ ወይ ከዓ ምስ ወያነ ኣሕዋትና ተኢሎሞም ከዓ ናይ ወያነ ሒዞም ከም ዝጣቕዑ ከዓ ፈልጥ። እሳቶም ብጀካ ምጥቓዕ ካሊእ የብሎምን። ካልኣይ ከዓ ብናይ መን መዓንጣ ክሓቱ? ኣበየናይ ከይሳተፉ ደኣ በዓል ሄኖክ? ኣበየናይ ውራያት ይሳተፉ እዮም ክሓቱ እንደ ክሓቱ? ኣየናይ ኤምባሲ ዝፈልጦም ንዓኣቶም? ኣይትሓዙለይ ደኣ እምበር እዚኣ፣ ብጣዕሚ ትኸብደኒ እያ። ንዓይ ትኸብደኒ እያ ክብል እንከለኹ ደፊሮም ክሓቱ እሞ ከዓስ ማንኪ፣ እሞ ከዓስ ንማንኪ ከዓ ክሓትዎ። ማንኪ በየናይ ክመፆም ንዓኣቶም? መዓስ ክመፅዎም ማንኪ? ንማንኪ ኣይኮነን፣ ኣብቲ ናይ ማሕበረሰብ ዝበሃል ኣሎ፣ ኣብኡ ክሓቱ ኣይክእሉን። በርከ በየናይ መዓንጣ? እዚኣቶም እታ መዓንጥኦም ብጀካ ንሓንቲ ጓል ኣንስተይቲ ምፅራፍ፣ ብጀካ ንሓንቲ ጓል ኣንስተይቲ ምንሻው፣ ብጀካ ኣውራጃ ብኣውራጃ ጌርካ ነዚ ሰብ ምልኻዕ ካልእ ኣይትሓዙለይ ደኣ እምበር የለን፣ ኣይገብሩን እዮም ከዓ። ኦኬ፣ ታንክ ዩ ኣልማዝ። ክሕደት እንተዘየለኻ ከነውርደካ፣ ናይ መጠረሽታ ሕቶ ክቐበል እየ፣ ኣይ ቲንክ፣ እንተዘይተጋግየ። እስከ ክልተ ሕቶ ወይ ክንደይ ክንገብረን ኣልማዝ? ነዊሕ ሰዓታት ስለ ዝሓዝናኪ፣ ሕቶ ሕፅር ዝበለ፣ ፍልይ ዝበለ ሕቶ ካብቲ ክቐርብ ዝፀንሐ ፍልይ ዝበለ ሕቶ ተለኩም ፕሊስ ኣብ ሪጋ ዘለኹም። ክሕደት፣ ምልክት ሃበኒ እንተለኻ ምሳና። ክሕደት ምልክት ሃበኒ። ክሕደት የለኻን። ኦኬ። ሚሌለ፣ ሚሌለ ኣለኻ ዶ? ሕፅር ዝበለ ሕቶታት ፕሊስ፣ መታን ጋሻና ኣትሊስት ኣብቲ ርእይቶን ለበዋን ቁሩብ ክትሰምዕ። ኦኬ፣ ጎ ኦን፣ ሚሌለ። ኦኬ፣ ኦኬ፣ ኦኬ። ሰላም ኩልኹም ብሓበረ መጀመርያ፣ ከምኡ እውን ኣልማዝ ብጣዕሚ፣ ሰናይ ናብ ህይወትክን ኣብ ደቅኽን ኣብ ሙሉእ ሓዳርክን ኣብ ቤተሰብክን፣ ሰናይ መንበሮን ክትምነየልኪ። ብጣዕሚ ጅግና፣ ናይ ብሓቂ ጽቡቕ፣ ኩሉ ግዜ ንከታተሎ ኢና። ኦኬ፣ ናተይ ሕጂ ናብቲ ሕቶይ ክኣቱ። ኣብዚ ብዙሕ ኣብዚ ትዛረብሉ ዝጸናሕክን ዋላ ቅድሚኡ ኣብ ዝሰማዕክዎ ብልክዕ እቲአን ማሕበረ ኮማት ድየን ዋላ እቲ ናይ ማሕበር ህግደፍ ድዩ ዝበሃል፣ ኣብኡ ብቐረባ ስለ ትፈልጥዮም፣ እወ፣ ሰምዓክ ኣለኹ። ትሰምዕኒ ኣለኽን? ሕጂ ትሰምዕኒ ኣለኽን? ትሰምዓኒ ኣለኻ? ኦኬ። እወ፣ ነግራም እያ። ናይ ገሌኹም ማይክ ነግራም። እወ፣ ኖ፣ ናይ ገሌኹም ማይክ ምርመራ ኣለዎም። ምርመራ ኣለዎም ማይክ ናይ ገሌኹም። ሃይለ መንእሰይ ስጋብ ትመጽእ እሞኒ፣ ሓንቲ ደርፊ ካብ ፌስቡክ ሓቲቶም ነይሮም፣ ከነስምዖም ዶ? ናይ ኣብራር ዑስማን። ክንቃለስ ኢና ጌና ጌና። ጠዋሊ፣ ጠዋሊ ጎል። እዚኣ ቀደም ዝደረፋ እንድዩ፣ ግን ኩሉ ግዜ ኣብራር ዑስማን፣ እቲ ደርፊ ናቱስ እዋናዊ፣ ንግሆ ንግሆ እንዳተሓደሰ እዩ ዝኸይድ። ስማዕ ኣለኹ ደ? ማዝ ኣቲ ከለኸ ንግሆ ንግሆ ንሓቀኛ ቃልሲ ንጽኑዕ ገደና ክንቃለስ ኢና። ሕጂ ረኣዮ ኣብ 80ታት እዩ ደሪፍዋ እዚኣ ደርፊ እዚኣ መስለኒ። ግን ናይ ብሓቂ እቲ እዋናዊት እያ። ናይ ብሓቂ ንሓቀኛ ቃልሲ ንጽኑዕ ገደና ክንቃለስ ኢና። እሞ ናባኻ መድረኽ ክቡር ሓይሊ መንእሰይ። ኦኬ፣ ታንክ ዩ ኣሕነትና፣ ታንክ ዩ ኣብራር። ኣይ ቲንክ ንጋሻ ሓንቲ መጠረሽታ ሕቶ ዶ ክንቕበል? ኣብ ሪጋ ዘለኹም ምልክት እስከ ሃቡኒ፣ ፍልይ ዝበለ ዘይተሓተተ ሕቶ ተለኩም ክቡራት ኣሕዋት። ሚሌለ ኢኻ ነርካ፣ እወ፣ ኣበይ ኣለኻ? ሚሌለ፣ ከሞን፣ ማይክ ሓዛ ሚሌለ። እስከ ኣብ ሪጋ ዘለኹም ምልክት እንዳሃብኩምኒ፣ ኣነ ኢልካ ኣለኻ ዓንደ ብርሃን እውን። ብኣኹም፣ ብዓንደ ብርሃን ላስት ሕቶ ክንገብራ ኢና። ሚሌለ፣ ጎ። ኦኬ። ኣራይ፣ ኣልማዝ፣ ትሰምዓኒ ኣላ ምሽ? ኣይተየበትን ኣላ እኮ መስለኒ። ኦኬ፣ ደሓን ክሓታ ሕቶ። ብመጀመርያ ሰላምን ሙሉእ ጥዕናን ንዓኽን ንቤተሰብክን። መርሓባ ኣልማዝ። መጀመርያ ሰላምን ጥዕናን ሙሉእን ንዓኽን ንቤተሰብክን ብሓበራ። ሓደ እቲ ዝወሰድክዮ ስጉምቲ ብጣዕሚ ኤርትራዊ ስጉምቲ ወሲድኪ፣ እዚኦም ዘጓዕብዖም ዘሎ ብዙሕ ጥዕና ዘይብሎም ርእሶም ምስኦም የለን ማለት እዩ። ሕጂ ናተይ ሕቶ ብቐጥታ ክመጽእ ምእንትን ግዜ ንወስደልኪ። ኣብ ቀጻሊ ኣብዚ ክትህብዮ ዝቐነኺ ይኹን ዋላ ሕጂ እውን ናይ ጥቕሚ ሰባት እዮም፣ ጅቦኦም ዝመልኡ እዮም ትብል ይሰምዓ ኣብዚ ክትብልዮ ዝጸናሕኺ። ሕጂ መበገሲ እዚ ጅቦኦም ክመልእሉ ዝኽእሉ ኣሎ ክንብሎ ንኽእል፣ ኣበይ እዩ ክንፍትሾ እንድሕር ኮይንና? ከመይ እዩ እቲ ጅባ ምምላእ? ካበይ እዩ ዝመጽእ እቲ ንጅቦኦም ከምልኦም ዝኽእል? ሓደ ንኣብነት ወግሐ ጸብሐ ኣብ ዓዲ ብኻልእ ጭኩኑ፣ ኣብዚ ደገ ከዓኒ ነቲ ምሳኻ ኣለና ዝብልዎ ደገፍቲ ኢና ክብልዎ ጸንሑ፣ ናይ ጅቦኦምን ናይ እግሮምን እዮም ዝነግፍዎ እምበር፣ ከይኣዋጽእ ኣማጽእ ከምዚ ዶ ብዙሕ ብዙሕ ነገራት ኣሎ። ማለት ንፈልጦ ነገራት ኢና። ብብዝሒ መዓልኦም ንሳ እያ። ሕጂ ሲ ዓመታዊ ጸብጻባት ይገብሩ ድዮም? ወይሲ ኣበየናይ መዓላ ውዒሉ ዝህብዎ ጸብጻባት ኣሎ ድዩ? ስለዚ ካበይ እያ እቲኣ ጅቦኦም መመሊኦም ክትብልያ ከለኽሲ ብሕጽር ዝበለ እንድሕር ፍቓደኛ ኮንኪ መልስለይ ማለት እየ። ማይክ ፍሪ፣ የቐንየለይ ስለቲ ዝሃብክኒ ክብረትካ። መርሓባ ሓወይ፣ ቴንክ ዩ ስለ ሕቶኻ። ያ፣ ብዛዕባ እቲ ጅቦኦም መልእ ዝበሃል ዋላ ኣብቲ ጸብጻብ የውርዱሉ፣ ሰብ ግን እንዳተጓማጸጸ እዩ ዝኸይድ፣ ሕቶ ከማን ኣይሓትትን እዩ። ከይተወሓጠሉ ከሎ እዩ ሰብ ዝኸይድ። እቲ ግቡእ ጸብጻብ ግን ጸብጻብ ኣይነግርዎን እዮም ንሰብ። ስለዚ ሕጂ እውን እንተኾነ እቲ ጸብጻብ ዝወጽእ ኣብ ጅቦኦም እዮም ዝበልእዎ እምበር፣ ደቂ ስውኣት ግን ዝጓሓፍ ዘለዉ እዮም። ኣየናይ ወዲ ስውእ እዩ ኣብ ኤርትራ ከቢሩ? ኣየነይቲ ኣደ ስውእቲ እያ ኣብ ኤርትራ ከቢራ? ስለዚ ሕጂ እውን እንተኾነ ዋላ እቲ ኣብ ዝግበር ይኹን ዋላ እቲ ካልእ ካልእ ኣብ ጅቦኦም ደኣሎም ዝገብርዎ መፋተዊ እዮም ዝገብርዎ እምበር፣ ስድራ ስውኣት ኤርትራ ክኸብሩን ክለዓሉን ኣይረኣናን። የቐንየለይ ስለ ሕቶኻ ዝሓወይ። ኦኬ፣ ታንክ ዩ። ናዳ፣ ዋላ ሓንቲ ጸብጻብ የለን ሚለለ። ቃል ሕድሪ ኣለኻ ዶ? ቃል ሕድሪ። ቃል ሕድሪ ኣለኻ? ቃል ሕድሪ፣ ቃል ሕድሪ ተዘየለኻ፣ ኣይ ቲንክ ዓንደ ብርሃን ኣለኻ። ናይ መጠረሽታ ሕቶ። ዓንደ ብርሃን፣ ጎን። ኣለኹ፣ ክቡር ሓው። ኣለኹ፣ ይስማዕ ኣለኹ ዶ? ኣልማዘይ። ያ፣ ትስማዕ ኣለኻ፣ ያ። ታንክ ዩ ዝሓፍተይ። ኦኬ፣ መጀመርያ ብሓንቲ ሓፃር ለበዋ ፊቸር ኣብዚ ሩም ብፅሑፍ ብዙሓት ሰባት ክፀርፉኺ ንርኢ እንዲና። እዚ ከዓ ንዓኺ ዝያዳ ክሕይለክን ከበርትዓክን ከም ዝኽእል ተኣምኒ ኢኺ፣ ንሕና እውን ንኣምን ኢና። ስለዚ ዝኾነ ቃል ክን ምክንያቱ ሪኮርድ ስለ ዝኸውን፣ ኣስፊ ተውፅያ ሓንቲ ንእሽተይ ክንዲ ፅፍሪ ክንዲ ገሮም ስለ ዘቃልሕዋ፣ ዝኾነ ቃል ኣይትመሊ፣ ኣድሚና ስለ ዘለዉ ባውንስ ይገብርዎም እዮም። እዚኣ ክላበዎ ክደሉ ዝደለዩ ይፅረፉ ይፅረፉ፣ ንዓኺ ክንዲ ቅንጣብ ዝለግበክ የብሉን። እዚኣ ክላበዎ ሓንቲ። ካልኣይ፣ ኣብ ሩማት ናይ ደለይቲ ፍትሒ፣ ብዙሕ ዘይምስማዕ ነንሕድሕድና፣ ኣብ ምግርጫው፣ ኣብ ነንሕድሕድካ በቃ ስእልካ ምትንኳላ ፀኒሕና ኢና። ሕጂ ግን እዚ ጉዳይ እዚ በኒኑ ብሓዱሽ መድረክ ኣንጻር ዝወርድ ዘሎ ጸላኢ ንቃለሰሉ ኣብ ኩሉ ሩማት እንዳኸድኪ ጎስጓስ ንኸተካይዲ መደብ ኣለኪ ዶ? ሓንቲ። ካልኣይ፣ ደንበ ደለይቲ ፍትሒ ዝያዳ ክዕተና ዘይከኣለ፣ ብሽም ብርዒ ሽምካ ሓቢእካ ገሌኻ ጉዕ በርበረ፣ ሓምሊ፣ ቢትወደድ፣ ድሩዕ፣ ስም ጀጋኑ እንዳፀዋዕካ ውሽጥኻ ተመን ቃል ቅዱስ ኣንጻር ፍትሒ መን ምዃንካ ስለዘይትፍለጥ ናይ ብሓቂ ሃሳዩ ኮይኑ ይስምዓኒ። ምክንያቱ ሓምሊ እንድሕር ደኣ ኢለ ኣነ ዝኾነ ጽቡቅ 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 ይዛረበኩም ኣብዚ እሞ መን ምዃነ ዘይፍለጥ ኮይነ ብውሽጠይ ከዓ ካልእ ዝሰርሕ ኮይነ ነቲ ቃልሲ ሓጋዚ ኣይኮነን። ዓንደ ብርሃን ዕቁበ ይበሃል። ኣብ ሰሜን ኣሜሪካ ኣብ ሳንታ ሮዛ ይቕመጥ። እንታይ ኢለኩም ግን ንዓይ ምሽ ኣብዚ ዓዲ ዘለዉ ስረፍሲ ኣብ ሙሉእ ኩርናዓት ዓለም ዘለዉ ከምዚ ሕጂ ሰምዑን ዘለዉ ከማን መን ምዃነ ይፍለጥ እሞኒ እቲ ናይ ብሓቂ ደላይ ፍትሒ ከዓ ብግቡእ ንፈልጦ ምስ መን ከም ዘለና ከማን ንፈልጥ። ስለዚ እዚ ብብርዒ ሽም ምእታው ክሳዕ ክንደይ ሃሳይ ኮይኑ ይስምዓኩም እሞ ብሕልፊ ከማን ኣድሚናት ኣብ ዙሩማት ዘለኹም ብዛዕባ እዚ ጉዳይ እዚ ክንሰርሓሉ እንተኸኣልና ወይ ከዓ ዝያዳ ሕጂ እውን ንስኺ እንታይ ክትምልስለይ ትኽእሊ ጠቃሚ ኮይኑ ይስምዓኒ እሞ እንታይ ርእይቶ ኣለኪ? ተንኪዩ። ከምዚ ንስኺ ተቢዕኪ ብሽም ከኣትኽዮ ዘለኺ ክፈልጠኪ ዝኽእል ወዲ ኣዳም ኣብ ሙሉእ ዓለም ኣሎ። ኣነ ከዓ ከምኡ ኣነ ከዓ ስቕ ኢሉ ብዝኾነ ዘይኮነን ዝፅዋዕ ግን ፈላጢ ስለ ዘይብሉ ምስ መን ከም ንቃለስ ዘለና ከማ ስለ ዘይንፍለጥ ሶሪ ዝሕረ ረባ ብዛዕባ እዚኣ እስኪ ኣትርር ኣቢልኪ በቃ ለበዋ ሃብኒ። እዚኣ ዘይተደቅሰኒ ንብዙሕ ዓመታት እውን ክዛረበላ ዝፀናሕኩ እየ። ምክንያቱ ሽምካ ሓቢእካ ደላይ ፍትሒ እየ ተቃላሳይ ምባል ስእልካ ከም ርእስኻ ኣብ ሑፃ ምቕባር ኮይኑ ይስምዓኒ። ተንኪ ማዕረዲያ ኣጆኺ ኩሉ ሻብ ኣብ ጎኒ ክለና ዝኾነ ኮይኑ ኣነ ብፕራይቬት ደው ኢለ ከዛርበኪ እየ ዝሓብተይ። ብጣዕሚ እቲ ትብዓትኪ እቲ ካብ ቃላትኪ ዝወፅእ ኩሉ ሞራል ከመ ጓል ኣዴታተን ስለ ዝኾንኪ ብጣዕሚ ኣጆኺ ዝሓብተይ። ተንኪዩ ኣልማዝ። ማይክ ፍሪ ኣሕዋት ኣጆኹም ኣስኻትኩም ክንዕወት ኢና። ዌልካም። ብዛዕባ እታ ናይ ፀርፊ ዝበልካያ ኣነ እሶም ፅቡቅ ገይረ ስለ ዝፈልጦም ካብ ምፅራፍ ሓሊፎም ከዓ ድገብርዎ ነገር ከዓ ስለ ዘይብሎም ብዙሕ ኣነ ኣይግድሸንን እዩ። ኣነ ከም ኣልማዝ ግን እቶም ጀጋኑ ኣሕዋተይ ንድሕሪ ዝገደፍክዎም ምስ ሽመይ ሓቢኤ ገፀይ ሓቢኤ፣ ብሽመይ ብመልክዐይ ብገፀይ ገይረ፣ እቶም ድሕሪ ዝገደፍክዎም ስጋብ መጨረሻ ከልዕሎምን ከንብሮምን፣ ስጋብ ብሂወተይ ዘለኹ፣ ቃል ኣቱ። ኣነ ከምኣቶም ኣይኮንኩም መጀመርያ። ካልእ፣ ብዛዕባ እዚ ገፅካ ምሕባእ ግን ኣነ ከም ኣልማዝ ገፀይን ሽመይ ምሕባእ ኣይፈቱን እየ። ኣነ ብስዊዝ ኣልማዝ በየነ በሃል፣ ኣብ ዓደይ ከ ኣልማዝ በየነ በሃል። ዋላ ኣብዛ ዓዲ ሕጂ ተሪኢኻ ሽሞም ካሊኡ እቶም ህግደፍ ይበሃሉ። ሽሞም ካሊኡ ደቂ ኣንስትዮ፣ ብፍላይ ደቂ ኣንስትዮ ሽሞም ካሊኡ ተግባሮም ከዓ ካሊኡ። ስለዚ፣ እታ ተሕርቀኒ ነገር ኣነ ከዓ ሽምካን ስእልኻን ሓቢእካ ሃገራዊ እየ ወይ ከዓ ደላይ ፍትሒ እየ ምባል እዚኣ ኣነ እውን ኣይቅበላን እየ ተሓዙለይ። ንሕና ከም ኤርትራውያን እንድሕር ናይ ብሓቂ ኤርትራውያን እንተ ደኣ ኮይንና፣ እንድሕር ናይ ብሓቂ ንሃገርና ንሓስብ እንተ ደኣ ኮይንና ደፍርሕ ከዓ የብልና። ኣነ ከም ኣልማዝ ተገቲረ እዛረብ ኣለኹ። እንድሕር ድሕተት ሃልየኒ ብህዝበይ ክሕተተሉ ቅርብቲ እየ። ግን ተሓቢኤ ግን ንሰማዕታት ኣይዝክር፣ ተሓቢኤ ሽመይ ተሓቢኤ ስእለይ ሓቢኤ ባንዴራ ከዓ በታ ገፀይ ትሕቲ ሃልወኒ ተፀብቅ ገፅ ሃልወኒ ብዘየገድስ በታ ኣቦይን ኣደይን ደውፁለይ ሽመይ ገይረ፣ ከዓኒ ተገቲረ ዘረብ። ዋላ ባልተጉ ኣትየ ኣለኹ ሕጂ። ባልተጉ ሕጂ ዝበዝሕ ሰብ ሕጂ ሕድሪ ባ ጅግን ባ ስለምንታይ? ስለምንታይ? እንታይ ዝፀግም? ካብ ምንታይ ንፈርሕ? ካብ ሰብ መጀመርያ ነገር ክንፈርሕ የብልናን ኣሕዋተይ። ካብ ኣምላኽ ደይፈራሕና ካብ ሰብ ክንፈርሕ የብልናን። ሕጂ እውን እንተኾይነዮ ክንዕወት እንተ ደኣ ኮይንና ወይ ከዓ እንድሕር ሓሳብ ልብና ንሓስበሉ ኣለና ንሰምር ተኮይንና መጀመርያ እቲ ኣቦናን ኣዴናን ዘውፁልና ሽምናን ስእልናን ጌርና ንእቶ። ከምኡ እውን ንሕና ልክዕ እንታይ እንዳ ህግደፍ ህግደፍ ዓዲ ይብልኒ። ኣይ ናይ ዓዲ ኸ ናይ እንዳበለ ዓዲ ኸ ክፅውዑ፣ ናይ እንዳበለ ዓዲ ክፅውዑ ካብዘን ትሽዓተ ኣውራጃና እኮ ተፀዊዖም ኣበይ ናይ ኣውራጃ እዮም ክፍለጡ እዮም። ስለዚ ዓዶም ንዓውዱ ስለ ዘይፍለጥ ዓዲ ክፅውዑ ኣይክእሉን። ንሕና ከዓኒ ልክዕ ኤርትራ እታ ዝዓበየት ሃገርና ኮይና መበቆል ዓዲ ኣለና። ኩላትና ከዓ መበቆል ዓድና ነጊርና እሳቶም እሳ መንሽሮ ሕማም ስለ ዝኾነቶም ንዕኦም ክብሉ ከዓ ስለ ዘይክእሉ ኩላትና ዓድና ኣበይ መበቆልና ተፈላሊጥና ኢድን ጓንትን ኮይንና ክቡራት ኣሕዋተይ በቲ ዝነበረና ጌጋታትና ናይ ኩላትና ጌጋታትና ኣሚንና ነዛ ሃገር እዚኣ ኩላትና ኢና ኣብ ከምዚ ወዲቕናያ ዘለና። ስለዚ በቲ ዝሓለፍናዮ ጌጋታትና ተኣሪምና በቲ ሕጋዊ መገዲ በቲ ሓቀኛ ተበጊስና ሃገርናን ህዝብናን ነድሕን። እዚ ሕድሪ ጀጋኑ እንዳበልካ፣ እዚ ጅግና እንዳበልካ፣ እዚ ዋርሳይ እንዳበልካ፣ እዚ ካልእ ካልእ ግን ኣነ ከም ኣልማዝ ስርቂ ስርቂ እየ ዝሓስቦ። ኣይትሓዙለይ ኩላትኩም ሽም የብልኩም። ስርቂ እየ ዝሓስቦ ወይ ከዓ ካብ ሰብ ንፈርሕ ኣለና ማለት እዩ። እንድሕር ንሕና ናይ ብሓቂ ሃገራውያን ኮይና ንሃገርና ክነድሕን እንተኮይንና መን ደቂ መስፍና ገቲርና ካልእቶ ሰማዕታት እኮ፣ ኣነ ከም ኣልማዝ ሰማዕታት ክስውኡ ኣልማዝ ተሓቢእኺ ኣነ ሓፍቲ ሰማዕታት ይበሊ፣ ኣልማዝ ተሓቢእኪ ብጀጋኑ ጌርኪ ተፃወት ይበሉኒ። ኣነ ከም ኣልማዝ ክስውኡ እንከለዉ እቶም ብፆተይ ከምዚ ገይረ ክዛረበሎም ከለኹ ሽመይ ገቲረ ኣቦይን ኣደይ እንዳሃቡኒ ዋላ ሞት ተመፅዩ ክሕተተሉ እየ ኣነ። ስለምንታይ ኤጋል እዚ ሓቂ ብገፀይ ተሓቢአ እኮ ኣነ እውን ካልእ ካልእ እምበልኩ ነረ። ግን ስለምንታይ ትሕባእ? መጀመርያ ሓደ ወዲ ሰብ ካብ ሰብ ክሕባእ የብሉን። ካብ ኣምላኽ ዘይተሓባእና ካብ ሰብ ክንሕባእ የብልናን። ሕጂ ግን እቲ ምሕባእ እቲ ሸቐጥ ተሪፉ ክቡራት ኣሕዋት ኩላትና በቲ ኣቦናን ኣዴናን ደውፅና ሽም ጌርና በቲ መበቆል ዓድና ጌርና ኢሂን ምሂን ተባሂልና ሃገርና ነድሕን ህዝብና ነድሕን ክብለኩም እደሊ። ተመሊሰልካ ክኸውን ከዓ ተስፋ ገብር ዝሓወይ። ታንኪዩ ታንኪዩ ኣልማዝ ታንኪዩ የቐንየልና። እዚኣ ደኣ ኣብቲ ገዛውቲ እንዳሮም ክትሽግሮም እያ፣ ክትሽግሮም እያ ኣብቲ ገዛውቲ እንዳሮም ናይ ህግደፍ ሩማት ከተፀግሞም እያ እዚኣ። ኣብዚኣ ዘለኹም ሓንቲ ሕቶ ላስት ክቕበል እየ ድሕሩ ናብ ርእይቶን ለበዋን ክንከይድ ኢና። ክሕደት ተመሊስካ ኣለኻ፣ ምልክት ትበን ትኽእል ክሕደት። ሓይሊ መንእሰይ ሓወይ ኣብዚኣ ጓል ኣንስተይቲ ኣላ ኣርባቢሳ ኢላ ዘላ። ኦ ኣርባቢሳ ድሕሪ ቃል ሕድሪ። ኦኬ ድምፂ ጓል ኣንስተይቲ ንስማዕ ከማን። ታንኪዩ ታንኪዩ። ክትወስዳ ትኽእል እያ። ኣርባቢሳ፣ ሓርባቢሳ ሓርባቢሳ። ኦኬ ሃሎ። መርሓባ። ሃሎ መርሓባ። ሰላም ኣልማዚና፣ ከመይ ኣለኺ? እንኳዕ ደሓን መጻእኪ። መቸም ንግደፍ ሕጂ ማሕታ እንድኹ ኮንኪ እዮም ዘለኺ። ብዝኾነ ኣነ ሕቶ ኣለትኒ። ሕቶ ናተይ ከዓ ገለ ደቂ ኣንስትዮ ሲ ኣነ ብኣካል ዝረኸብኮ ማለት እዩ፣ ብኣካል ናብ ኣፈይ ወይ ድማ ኣብ ገፀይ ዝብልኦ ማለት እንድዩ፣ ብዛዕባ ናይ ሃገር ምስ መፀ፣ ብዛዕባ ዝኾነ ፖለቲካ ምስ መፀ ሲ ንእሰያስ ኣፈወርቂ ዝመፀ ጥይት ኣነ ይቕበለሉ፣ ኣነ እየ ዝቕበለሉ። ኣብ ሓደ ብዙሓት ሰባት ከለና ከምኡ ኢላሃና ማለት እዩ። ናብ ሓቂ ኣነ ሰንቢደ፣ ኤርትራዊት እያ፣ ወባ በዲያ ኤርትራዊት እያ። ሕጂ እዚ ሃገራዊ ፍቕሪ ዶ ድዮስ ዋ ናይ ኢሳያስ ፍቕሪ? ምናልባት እምበር ኢሳያስ ሓፍለ ፍቕሪ ህልዋ ክኸውን ናይ ውልቃ። ካልኣይቲ ሕቶ ከዓ ኣለትኒ። ካልኣይቲ ሕቶ ከዓኒ ሕጂ ምሳሌ ንዓዲ ትኸይድ እሞ ኣነ ክሳብ 2018 ከይደ ነይረ። ኣክሽሊ ኣነ ምዩቕ እንዳበልኩ እየ ዝኸይድ፣ ወላ ከይድ ኣለኹ ኢልና ከይድ እየ፣ ተሓቢአ እየ ዝኸይድ። ግን ካብቶም እቶም ደገፍቲ ማለት ናይ ህግደፍ ዝበሃሉ ኣብቲ ኤርፖርት ምስ ኣተኻ ክትወፅእ ከለኻ ኩሎም ይፈርሑ። ላይክ ሓደ ሰብ እንድሕር ተፀዊዑ ብገለ ስራሕ ወይ ማለት ገለ ነገር ጎዲልዎ እንድሕር ተፀዊዑ ንታሕቲ ተመሊሱ ኩሉ ሰብ ቆላሕላሕላሕላሕ ይብል፣ ይፈርሑ። ስለምንታይ እዮም ከ እንድሕር ደገፍቲ ኮይኖም ሲ እንተ ደኣ ነቲ ስርዓት የገልግልዎ ኣለዉ ኮይኖም ሲ ስለምንታይ እዮም ዝፈርሑ? እዚኣ ናብ ሓቂ ኩሉ ግዜ እያ ትገርመኒ እሞ እዚኣ ኣይግበርለይ። ብዝኾነ ቴንኪዩ ዝሃብኩም ዕድል ሕድሪ ጀጋኑና። ያ ብዛዕባ እቲ ኢሳያስ ንኢሳያስ ምፍታው ብዙሓት ደቂ ኣንስትዮ ኣለዋ። ዋላ ኣነ እውን ብጣዕሚ እዩ ዝገርመኒ። ንኣምላኽ ዘይዝክርኦ ንኢሳያስ ብጣዕሚ ብጀካ ኢሳያስ ካልእ ዘየሎ ዝፈልጣ ደቂ ኣንስትዮ ደቂ ተባዕትዮ ወላ ደቂ ተባዕትዮ እኳ ኣለዉ። ኢሳያስ ተይልካ ወላ ሓሲኻ ኣብ ዓድና ሕጊ ኣሎ፣ ኢሳያስ ከምዚ ተይልካ ኣንበሳ ጅግና ዋዕሮ ብሉኻ። እንድሕር እቲ ሓቂ ተዛሪብካ ከዓ ተረኺብክ ዲኺ ኢሉካ። ሕጂ ብዙሓት ደቂ ኣንስትዮ ኣለዋ ከምኡ። እዚ ከዓ እንታይ እዩ? ናይ ሃገር ፍቅሪ ዘይኮን ናይ ኢሳያስ ፍቅሪ ዘለዎን ማለት እዩ። ወላ ደቂ ተባዕትዮም ደቂ ኣንስትዮኦም ኢሳያስ ደኣ እምበር ናይ ሃገር ፍቅሪ የብሎም እዞም ሃገራውያን ዝበሃሉ። ካልእ ብዛዕባ ፍርሒ ከዓ ወላ ኣነ እውን ገርመኒ። ንሽሞም ሃገራውያን እዮም ደፊሮም ክዛረቡን ክሓቱን ግን ኣይክእሉን። ፍርሒ ቶታሊ ፍርሒ እንታይ ኣነ ክርዳእኒ ይክእል ወይ ከዓ ግለ ተገይርዎም ኣሎ ንዓይ ስለ ዘይሰርሓለይ ግዲ ኮይኑ እምበር። ያ ደፍርሕ ገለ ተገይርዎም ኣሎ። ኣነ ግን ኣይፈርሕን እየ ከም ሰብ። ስለምንታይ ይፈርሕ ካብ ሰብ? ኣነ መሰል ኣለኒ ክዛረብ። ሃገራዊ ማለት እቲ ዝሓተትካዮ ክምለሰልካ ግባኣካ ወይ ከዓ ሓቲትካ ድዕግብ መልሲ ክትብል ግባኣካ። ሓደ ክሓቱ ይክእሉን እዮም፣ ብጉርምሪም እዮም ዝወፁ። ኣብ ደገ ወፂኦም ከዓ ይዛረቡ። ብጣዕሚ ዘገርመኒ ነገር ኣብ ደገ ወፂኦም ይዛረቡ። ኣነ ስሒቀዮም ኢለ ከይደ ኣነ ናይ ብሓቂ ሓፈር ይፈርሑ እዮም። መሊሰልኪ ክኸውን ተስፋ ገብር ሓፍትና። እያ እያ መሊስክለይ። ቴንክ ዩ ሓቢብቲ ተመሊሳ። መልካም። ሓይሊ መንእሰይ፣ ሓይሊ መንእሰይ የለኻን ዶ? ሓይሊ መንእሰይ፣ ሓይሊ መንእሰይ፣ ሓይሊ መንእሰይ ኣበይ ደኣ ኮይዱ? ዱብ ኢሉ ወዲቑ ይመስለኒ። ሓይሊ መንእሰይ ኣለኹ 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 ቪኦኤስ። ኦኬ ስማዕ ኣለኹ ዶ ክቡራት ኣሕዋት? ቃል ሕድሪ ወይ ክሕደት ኣለኹም? ቃል ሕድሪ ወይ ክሕደት ምልክት በሃቡኒ። ርእይቶ እንድሕ ኮይኑ ዘለኩም ከም ሓርነት ናብ ርእይቶ ክስታይ ክንገብር። ሕቶ እንተለኩም ግን ሓደ ሓደ ምልክት ሃቡኒ። ኣብ ሪጋ ኣለኹም ክሕደትን ቃል ሕድርን። ሕቶ እንተዘይኮይኑ ኣለኻ ወሪኤካ ኣለኹ ከም ዘለኻ ግን ሕቶ ድዩ ዘለካ ናይ መጨረሽታ ዕድል ክበካ እያ። ሕቶ ካብኡ ናብ ለዋን ርእይቶን ክንሰግር ኢና። ቃል ሕድሪ ትወስዳ ትኽእል ኢኻ ማይክ። ርእይቶ ርእይቶ እያ ምሽ ዶ? ርእይቶ እያ። ቢዋይስ ሕቶ ኣለካ ዶ? ቢዋይስ ሓወይ ከይዓፀና ከለና ሕቶታት ከይዓፀና ቢዋይስ ሕቶ ኖ ኖ ኣለካ ሓይሊ ዶ? ኖ ለበዋ ጥራይ ዘላትና። ለበዋ እያ ዘለካ። ኦኬ እሞ ንሓፍትና እውን ነዊሕ ሰዓታት ሒዝና እያ። በዚ ኣጋጣሚ ናይ ሕቶን መልስን መደብና ክንዛዝም ኢና። ክቡራት ተኸታተልትና የቐንየልና ኣልማዝ። ሕጂ እውን ደጊመ ብሽመይን ብሽም ሕድሪ ጀጋኑና ነትን ሎማዓንቲ ንነዊሕ ሰዓታት እውን ምሳና ዝሃብክና ርእይቶታት እንዳመስገና ነዚ ዘቕረብክዮ ኣርእስትን ክቐርብ ዝፀንሐ ሕቶታትን ነቶም ዝሰምዑና ዘለዉ እውን መልእኽቲ ንህዝቢ ኤርትራ ዕድል ንመጠረሽታ ክበኪ እየ። እንታይ ኣለኪ መልእኽቲ ንደቂ ኣንስትዮ ንህዝቢ ኤርትራ ኣብ ውሽጢ ናብ ደገን ዘሎ? ናይ ሕቶ መደብና በዚ ኣጋጣሚ ዛዚምና ኣለና። ክብርቲ ሓፍትና ኣልማዝ በየነ። ታንክ ዩ። ኦኬ መጀመርያ እውን ከምዚ ጌርኩም ዕድል ሂብኩም ቃለይ ንክትወስዱን ወይ ከዓ እቲ ዝሓለፍክዎ ታሪክ ህይወት ምስቶም ብዘሎ ዝነበርኩ ታሪክ ህይወተይ ዘይተዘርዘረ ብኣኻትኩም ብኣሕዋተይ ከምዚ ገይረ ታሪክ ህይወተይ ኣብ ማህደር ንክሰፍር ዝገበርኩምኒ ኣሕዋተይ ከዓ ከየመስገንኩኹም ክሓልፍ ኣይደልን እየ። ከምኡ እውን ኣነ ክብል ዝደሊ ክቡራት ኣሕዋት ዋላ ሕጂ እውን ክትርእይዎ ኢኹም ኣብ ዝተፈላለየ ቦታታት ብሽመይ ኣልዒሎም ደልዮም ደልዮም ክዛረቡ እዮም። ብሽመይ ኣልዒሎም ከፀልሙኒ እዮም። ኣነ ሓፍትኩም ግን ድንብሪፅ ስለ ዘይብለኒ ዋላ ሓንቲ ነገር ከም ዘይከውን ካብቲ ክሰርሖ ዝግበኣኒ ንላዕሊ ከም ዝሰርሕ ኣብ ውሽጦም ከዓ ብዙሓት ውድባት ከም ዘለዋኒ ከዓ ክሕብረኩም ከዓ ደሊ። ደዓንደሩ እንተዓንደሩ ሂግደፍ ድበሃል ፓርቲ እንድዩ ሂግደፍ ድበሃል ፓርቲ ናይ መጀመርያ ናይ መጨረሻን ከም ዝጠፍእ ከዓ ኣብ ቅድሚ ህዝብን ኣብ ቅድሚ ኣምላኽን እዛረበኩም ኣለኹ። ክንገብሮ ዝግበኣና ግን ክቡራት ኣሕዋት መጀመርያ ናይ ብሓቂ ሂግደፍ እንድሕር ክንዛረብ ደኣ ኮይንና ናይ ብሓቂ ነቲ ህዝቢ ዋላ ብዘይከውን ይሕዝዎ እዮም። ብጓይላ እንዳገበሩ ብዘይከውን ደሮና ሓሶት እንዳገበሩ ይሕዝዎ እዮም። ንሕና ከዓኒ ብሓሶትን ብደሮናን ዘይኮነ በቲ ሓቂ መዓልቲ ናፅነትና ልክዕ በቲ ጓይላ ጌርና ክንሕዞ ኣለና ሰብ ክንተሓዝ ኣለና ማለት እዩ። ኩላትና መዓልቲ ናፅነትና ከነብዕል ኣለና፣ መዓልቲ ሰማእታትና ከነብዕል ኣለና ወዘተ እቲ በዓላት ዝበሃል ክነብዕል ኣለና። ደቂ ኣንስትዮ ክመፃ ተደኣ ኮይነን ከምኡ እውን እቲ ህዝቢ ክመፅእ ተደኣ ኮይኑ ተዘይኮይኑ ግን ህዝቢ ኤርትራ ብፍላይ ኣነ ምዝራበይ ናይ ብሓቂ ትምክሕቲ መስለኩም እምበር እቲ ዝበዝሕ ህዝቢ ደቂ ኣንስትዮ ይኹና ደቂ ተባዕትዮ ኣብ ጎነይ ከም ዘለዉ ከብለኩም ደሊ። ህግደፍ ከዓ ቦታ የብሎም። ኣብ ዝኾነ ኣኼባ እንታይ ከም ዝበሃል፣ እንታይ ከም ዝብሉ፣ እንታይ እዩ ኣኼብኦም ፅቡቅ ገይረ ፈልጦ እየ። መን ስለ ዘለኒ? ህዝቢ ስለ ዘለኒ። ደቂ ኣንስትዮ ይኹና ደቂ ተባዕትዮ ንክዛረቡ ግን ኣይደፍሩን እዮም። ኣጆኹ ካብ ምባል ወይ ከዓ እቲ ዝግበር ካብ ምግጋር ይኹን ፅባሕ ንግሆ እቲ ሽቶና ከም ንሃርም ኣብዛ 2019 ግን ናይ ብሓቂ ክነግሮ ክንገብሮ ዝግበኣና እንተ ደኣ ኮይኑ ግን ቀዳምነት ኣብ መላእ ህዝቢ ኤርትራ ዘለና፣ ኣብ መላእ ዓለም ዘለና ኤርትራውያን ሓወይ ሓፍተይ ምክብባር ክህልወና ኣለዎ። እዚ ዝፀንሐ ፍልልይ ቶታል ክጠፍእ ኣለዎ። እንድሕር ጌጋታት ኣሊና ከም ሰባት መጠን ክንጋገ ንኽእል ኢና። ባዕልና ንባዕልና ክንረዳዳእ ኣለና። ምፍልላይ ዝበሃል ክህልወና የብሉን። ኣስላማይና ክስታናይና ኣውራጃ ወዲ ኣውራጃ ከይተፈላለና ልክዕ ክንፋለጥ ንኽእል ኢና። ከይተፈላለና ግን ኢድን ጓንትን ኮይንና ከምቲ ኣሕዋትና ዝሃቡና ሃገርና ነዛ ተንቆልቁል ዘላ ሃገርና ህግደፋውያን ተሓጒሶም ዘለዉ ተደሚርና ኢሎም ኣይንድመር ኣይንቕነስ እምቢ ንምልኪ ኢሳያስ ክንብል ኣለና። የቐኒለይ ብሩኽ ምሸት። ታንኪዩ ኣልማዝ በየነ ክብርቲ ሓፍትና። ሕጂ እውን ደጊምና የቐኒልና የቐኒልና ክብርቲ ጋሻና ብሽመይ ብሽም ኣመሓደርቲ ሕድሪ ጀጋኑ ሕጂ እውን ኣብ ጎንኺ ኣለና። ኣጆኺ በርትዒ። ከማኺ ዋዕሮታት ኣብ ጎንኺ ኣብዝሕየን። ቃልሲ ንሱ እዩ። ካባና እኮ ብዙሕ መዓዳ የድልየክን እዩ። እንተኾነ ግን ሓቢርና ንሰርሖ እንዳተመላላእና ንኸዶ ጉዕዞ ስለ ዝኾነ ከምቲ ዝበልክዮ እቲ ሕቶ ሕቶ ናይ ሙሉእ ህዝቢ ኤርትራ እዩ። ንኹልና ህዝቢ ኤርትራ ዝምልከተና ሕቶ ስለ ዝኾነ ኣብዚ ሒዝክዮ ዘለኺ ሓያል ቃልሲ ዓወትን ኣሳልጦን ንኹልና ክንጓናፀፍ ክብርቲ ሓፍተይ። ኣብ ቀፃሊ ከዓ ሕድሪ ጀጋኑና ብዝገብርዎ ርክባት ብካልእ ኣርእስቲ እዋናዊ ዝኾነ ኣርእስትታት ኣብዚ ገዛ ከምቲ ኩሉ ሻዕ ካብቲ ናትኪ ርእይቶታት ከተእንግድና ሕጂ እውን ይላወበኪ ይምሕፀነኪ ክብርቲ ጋሻና። የቐኒየለይ ሎማዓንቲ ዝነበረ ኣስተምህሮ ኣልማዝ በየነ። ኣለኹ ዶ? ኣለኺ ኣልማዝ ሓፍትና። ኣስከ ኣብኡ ከለኺ ሓድነትና ገለ ክትብልዮ ትደሊ ነገር ኣለኪ ዶ? ሓድነትና ኣልማዝ ከላ ምሳና ኣብ ማይክ ሓድነትና። ብዙሕ እዚ ኣልማዝ ፋርኔሎ ኢልኪ ኣውፂኽያ ነርኪ እንዲኺ ብዙሕ ብዙሕ ትዕገርግርን ትፅሒፍን ኣላ እሞ ከለኺ ሸፈፍ ኢልኪ ኣሕለፊኸ ከለኺ ልሕም ኣብልላ እሞ ከይወዳእኩ ከለኺ ክዛረብ ዶ ገለ ኢላ ብዙሕ ተኣሽሙ ትኸውን ኣላ እሞ ሕጂ ንዓኣ እውን ገለ ትንክፍ ኣቢልኪ ኣሕለፈ እሞ ፅቡቕ ናይ ብሓቂ ፅቡቕ ትምህርቲ እዩ ነይሩ ኣልማዝ ክብርቲ ሓፍቲ። ናይ ብሓቂ ኣኹሪዕክና ከም ጓል ኣንስተይቲ ርእስና ኣልዒልክና። ከማኺ ይብዝሓ ወዓሩ ጀጋኑ ቢትወደድ ናይ ደቂ ኣንስትዮ ኢለኪ ኣለኹ። ወፂኣ ኣውፂኣታ ናይ ፅቡቕ መልእኽቲ ተመሓላሊፉ። ናይ ብሓቂ ከምዚ ከማኺ ዝኣመሰላ የብዝሓልና ኣምላኽ። ንዓኺ ተወኪሰን ናባኺ ኣብ ጎንኺ ጠጠው ዝብላ ንሕና እውን ኣጆኺ ኣለና ኣብ ጎንኺ። ንሕና ጥራይ ደቂ ኣንስትዮ ዘይኮና ሙሉኣት ደለይቲ ፍትሒ ኣብ ዘጋጠመኪ ነገር ደላይ ፍትሒ እየ ዝብል ደዊልኪ ከምዚኣ ተጋጥመና እንተልኪ ዝኾነ ይኹን ሰብ ጠጠው ከብለኪ እዩ። ኣብ ጎኒ ደለይቲ ፍትሒ ካብ ተፀንበርኪ ከዓ ደለይቲ ፍትሒ ክሓቑፉኺ ከማሙቑኹን እዮም ኣጆኺ እንዳበልኩ ከምዚ ከማኺ ዝኣመሰላ የብዝሓልና። ኣጆኺ እተን ኣሕዋትኪ ድሕሪት ዘለዋ ከዓ ኣምላኽ ብሰላም ምንፃየን። እንደገና ንስኺ እውን ኣይትሕመቒ ንዓኣተን ምጉስጓሰን ዋላ ብሕማቕ ብፀርፍን ገለ እንተገጠማኺ እስኺ ደላይት ፍትሒ ኢኺ ሕጂ ደላይት ሰላም ኢኺ። ብሰላም ብትሕትና ናባኺ ናብ ትሕቲ ከተምፅአን ይግንዘበኪ። ናይ ብሓቂ ፅቡቕ ተኣሽሙ ኣለዋ ደቂ ኣንስትዮ ከማን ኣብዚ ክንደይ ዋዕሮታት ምስኣተን ተፀንቢርኪ እውን ትሰርሒ። ሕድሪ ጀጋኑ እውን ኣብ ዝደለኽዮ ሰዓት ኣብ ዝደለኽዮ ኣብ ትሕቲ ኢድኪ ዘሎ ኣብ ደስ ዝበለኪ ግዜ መፂኺ ምስ ኣሕዋትኪ ሂን ምሂን ክትብሊ እቲ ጎዲሉኪ ዝፀንሐ ሓበሬታት እዩ ዋላ ጎዲሉኪ ዝፀንሐ ዝኾነ ኩን ክትቀስምዮ ትኽእሊ ኢኺ። ብዙሕ ነገራት ክንኣቱ ከለና ንሕና ዳርጋ ንፋስ ሃዋሁ ኮይና ኢና ኣቲና ግን ማሚቑ ናብ ጎኒ ኣሕዋትና ኣጆኹም እንዳበሉና ዋላ በቲ ስርዓት ተደጋገፍቲ 10 ግዜ ፀርፍን ገለ እንዳመፀና ኣጆኹም እንዳበሉና ማሚቑና ከም ሓደ ስድራን ሓደ ፋሚሊን ኮይንና ኣብዚ ትርእይና ኣለኺ። ስለዚ ኣጆኺ ትሕመቑ እየ ዝብለኪ። ዝኾነ ኩን ነገር ካባና ዝሕተት ከም ደለይቲ ፍትሒ እንድሕር ኣለኻ ኣብ ጎንኺ ኣለና ኣጆኺ። ኣይትጃጀዊ ተባዕ ጓል ሃገር። ቀደም ጅግና ኢኺ ሕጂ እውን ጅግና። ናባኺ መድረኽ የቐኒየለይ። ጸገም የለን ሓርነት ንሓፍተይ። ኣነ ወይን ብጀካ ካባኻትኩም ብጀካ ሞራል ካልእ ዝደልየ ነገር የብለይን። ኣነ ከምዚ ጌርኩም ቃለይ ንክትወስዱን ንኸተዘራርቡሉን ንዝገበርኩምኒ ከይመስገንኩኹም ክሓልፍ ኣይደልን እየ። ኣጆና ጥራይ ዓወት ኣባና። ሓይሊ ሓወይ ወፂኻ እቶ፣ ወፂኻ እቶ። ኦኬ፣ ክመፀኪ እየ፣ ክፋኖ ገብረልኪ። ኦኬ። ኦኬ፣ ተመሊሰ ዶ? እዛ ናይ ናደው ታንኪ ቁሩብ ሰንቢዳትኩም ዶ? ንእሽቶ ዶ ክንፋነዋ እዛ ታንኪ? ኦኬ፣ ኣቦና ተኽሉ መሓሪ ጠዋሊ። ንእሽቶ ክንፋነዋ ንኣልማዝ፣ ሰዓት እኳ ከይዳሃኒያ ግን ደሓን እዛ ዋዕሮ ሞሳን ምስግናን ዝግባያ ኣብዚ ጸቢብ እዋን ተቐርቂራ ዘይምትራፋ ምስቶም ዝተሳዕሩን ብምልኪ ዝመረጹን ሎሚ ሃገርካ ትመርጸላ ህዝብኻ ትመርጸላ እዋን እያ። ኣብ ጎኒ ህዝብኻን ጀጋኑኻን ደው ትብለላ እዋን እያ። ሓያል ታሪኽ ክሰሪሕኺ ኣልማዝ። ስለዚ ዝኾነ ምፍርራሕ ዋጋ ኣይትግበሩሉ። ኣብ ገለ ካብ መደረታት ናይ ሓርነት መደርኡ ጅግና ብትወደድ ክብል ከሎሲ ኩሉ ዳሓዲሑ እንታይ ይብል? እንታይ እዮም ክኣስሩ ድዮም? ይእሰሩ። ዋጋ ዝኽፈል ንሓርነት ኩሉ ክገብርዎ ዝኽእሉ እንታይ እዮም ክገብሩ ዝኽእሉ ኢሉ። ኣብ ዓዲ ሕጊ ዘለኺ ኣብዚ እውን ከም ተመክሮ ክኾነኪ ብዙሕ ፈተነታት ክሳብ ናይ ህይወት ፈተነ እውን በፂሑና እዩ። ኣይኮነን ሎሚ እዚ ደንበ ፍትሒ ዓርመሸሽ ኮይኑ ወላ እኳ ሓደ ምስ ጥርናፈ እንተዘይሃለዎ ዓርመሸሽ ኮይኑ ጉብዝና ሓሊፉ ኣብ ሓደ ጸላኢ ክድምስሰሉ ዝኽእል ደረጃ እዩ በፂሑ። እቲ ሓይልን እቲ ዓቕምን ሚዛንን ናህና እዩ፣ ናይ ደንበ ፍትሒ እዩ፣ ናይ ሃገራውያን እዩ፣ ናይ ኣምለኽቲ ኣይኮነን። ስለዚ ቅጭጭ ኣይበልኪ። እቶም ትሪኦም ዘለኹ እዞም ኩሎም ፈናናት ኣጉባዝ ከዓ ኣብ ጎንኺ ኣለዉ። ደንበ ፍትሒ ከዓ ዓንቢቢ እዩ። ብሓባር ንሃገርና ነድሕነሉ እዋን፣ ኣብ ሃገርና ደው ንብለሉ እዋን ስለ ዝኾነ ናይ ብሓቂ ታሪኻዊ ስራሕ ሰሪሕኺ፣ ታሪኻዊ ስራሕ ሰሪሕኪ። እንቋዕ ኣብ ምልኪ ተንበርኪኽኪ ተረፍኪ። እንቋዕ እቶም ጀጋኑ ትማሊ ዝቐበርክዮም ኣሕዋትክን ብጾትክን እንቋዕ ኣይጠለምክዮም። እዚኣ ታሪኽ እያ፣ ዛንታ እያ፣ ጽባሕ ክትጸሓፍ እያ። የቐንየለይ፣ የቐንየለይ ጽን ኢልኩም ምስ ሰማዕኹምኒ። ብሩክ ለይቲ፣ ኣልማዝ ዋዕሮ። ካልእ ነዚ ሩም ከየመስገንክዎ ክሓልፍ ኣይደልን። እዚ ሕድሪ ሩም ሕድሪ ጀጋኑና ከየመስገንክዎ ክሓልፍ ኣይደልን። ዝፃወቶ ዘሎ ተራን ሚናን ንተስፋን ሞራልን ሃገራውነት ንዘለዎም ሰባት ዝተፈላለየ ዓቕምን ዝተፈላለየ ኣሽሙ ዘለዎም ሰባት ፀዊዑ ናይ ሓባር ርእይቶን ሃገራውነትን ክህልወናን ዝገብሮ ዘሎ ፃዕሪ ክምስገን ዘለዎ ኮይኑ ይስማዕ፣ ክምስገን ከ ኣለዎ። ስለዚ ኩልኹም ኣባላት ሕድሪ ጀጋኑ ተሳተፍትናን ኣባላትናን ምምሕዳርን የቐንየልና። የቐንየልና ኣቦና ተኽሉ መሓሪ፣ የቐንየልና። ንዓኹም ሒዝና እንታይ ከይጎድለና ክንርሽና ንቕድሚት ንዓኹም ሒዝና ክንጎይ ኢና። ኣጆኹም ኣቦና ተኽሉ መሓሪ። ናይ ብሓቂ እዛ 2019 ከም ተወለድኩ ገይረ እየ ዝወስዳ። ናይ ብሓቂ ከምዚ ገይረ ብኣሕዋተይ ማዕሚቆ እየ፣ ከምዚ ገይረ ብኣሕዋተይ ተሓጒሰ ክኸይድ ከለኹ እንድዒ ኤርትራውነተይ ዘፍለጠትኒ ዓመት እዛ ዓመት እዚኣ እያ። ኣነ ቅድሚ ሕጂ ልክዕ ብዘይፍላጥ ጠፊኤ ነይረ እየ። ካብቲ ዝጠፋእክዎ ወይ ከዓ ካብቲ ዝነበርክዎ መቃብር ከምዚ ገይረ ናብ መንግስተ ሰማይ ምውፀኣይ ግን ናይ ብሓቂ ዝስምዓኒ ሓጎስ ክገልፀልኩም እደሊ። ናይ ብሓቂ ኣነ ሕጉስቲ እየ። ተፈከሩ፣ ንዓይ እውን ጓል ህዝቢ ስለ ዝኾንኩ ከምቲ ኣነ ዘለኽዎ እተን ብድሕረይ ዘለዋ ኣሕዋተይ ከዓ ከምኡ ገይረን ርህወን፣ ብፍላይ ደቂ ኣንስትዮ ንዕአን ከዓ ካብቲ ኣነ ዝነበርክዎ ጉድጓድ ወፂአን ናብዚ ኣነ ዘለኽዎ ራህዋ ክወፃ ከዓኒ ናይ ለይቲ ፀሎተይን ናይ ቀትሪ ሕልመይን እዩ። ንዓኻትኩም ከዓ ንበሩለይ ክበሩለይ ከም ዝገርኩም ኣሕዋትኩም ተኣኻኸቡ። ናይ ብሓቂ የቐንየልና። ኣጆና ከዓ ኣነ ከዓ ካብ ዘለኽዎ ንላዕሊ ከዓ ክሰርሕ እየ፣ ካብ ዘለኽዎ ንላዕሊ ከዓ ከተግብር እየ፣ ካብ ዘለኽዎ ንላዕሊ ከዓ ነተን ኣብ ውሽጦም ዘለዋ ይኹኑ ኣብ ውሽጦም ዘለዉ ይኹኑ ሞራል እንዳሃብኩ 2019 እሂን ተባሂልና ልክዕ ናይ ደቀባት ደኣ እምበር ናይ ጠላማት ዝጠፍኡላ ደቀባት ከዓ ድዕንብቡላ እዮም። እስኻትኩም ከዓ ልክዕ እቲ ትፅልምዎ ዝነበርኩም ቅድሜና ፃማኹም ትረኽብሉ ግዜን ሰዓትን ኣኺሉ እዩ። የቐንየለይ። ታንክ ዩ፣ ታንክ ዩ ክብርቲ ጋሻና ኣልማዝ በየነ፣ የቐንየልና። ሕጂ እውን ደጊምና ብሽም ገዛ ሕድሪ ጀጋኑና ኣመሓደርታን ደገፍታን ተኸታተልታን የቐንየልና። ብሽም ኩሎም ሎሚ እውን ምሳና ኣብ ገጻት ፌስቡክ ክከታተሉና ዘምሰዩን ኣብዚ ገዛ ምሳና ኣማሚቖምና ዘምሰዩን የቐንየልና ክብለኪ ኣፍቅድለይ ክብርቲ ጋሻና ኣልማዝ በየነ። ታንክ ዩ። ናብ ርእይቶ ክንስግር ኢና። ርእይቶን ለበዋን። እታ ማይክ ደሓን፣ እታ ማይክ ገዲፍኪ ኮፍ ኢልኪ ክትሰምዕና ትኽእሊ ኢኺ፣ ክትንቀሳቐሲ ትኽእሊ ኢኺ። ሕጂ ዝመጽእ ርእይቶታት ኮፍ ኢልካ ክትከታተልዮ ትኽእሊ ኢኺ። ሕቶታት ኣይክንቅበል ኢና። እታ ማይክ ክስታይ ጌርኪ ክትንቀሳቐሲ ትኽእሊ ኢኺ። ኣብ ገዛ ዘለኹም ከዓ እተን ካፓታት ክንመልሰን እቲ ጽበየኒ ኣሎ። ክኸዳ እንዳ ሓጻባይ እዘን ሂብናኩም ዘለና ቀያሕቲ ካፓታት ክንመልሰን፣ ናብ ቦተአን ክንመልሰን። ኦኬ፣ ከምኡ ጌርና ኣለና። ነዊሕ ሰዓታት ኒኹም ሒዝኩምና፣ ነዊሕ ኢና ንኸፍለሉ ጸቢብና። ኦራት ኣሕዋት፣ ኣልማዝ ሓፍትና፣ እታ ማይክ ደሓን ገዲፍኪ ክትንቀሳቐሲ ትኽእሊ ኢኺ። ምስ ኣብ ማይክ ስለ ሒዝክያ ዘለኺ፣ ንሶም ደሓን ርእይቶኦም ይሃቡ። ኣልማዝ፣ ርእይቶኦም ይሃቡ። ኣብ ላዕሊ ዘለኹም ሸሸውዓተ ደቂቕ፣ ከምቲ ኩሉ ሻዕ ንኸዶ፣ ርእይቶና እንዳሃብና ለበዋ እንተለና ንሓፍትና ኣልማዝ እውን እግሪ መገድና። ታንክ ዩ፣ ገዛና። ኣብ ሪጋ ዘለኹም ፕሊስ፣ ክሕደት ኣለኻ ተኾንካ ወይ ቢዋይስ፣ ሊዮኒ ኣለኻ ተኾንካ፣ ከም ትኹት ከማን መፅሀላ ሓፍትና ሎንግ ታይም። ኣብ ሪጋ ዘለኹም ክቡራት ኣሓትና ኣሕዋትን፣ ኣነስ ኣለኹ። ክሕደት፣ ክሕደት ኣለኻ ዶ? ድሕሬኻ ዋላ ከም ትኹድ ዋላ ሓፍትና ዮርዳ፣ ዮርዳ ምሳና። ጸገም የሎ። ኦኬ፣ ኣነ ኖ፣ ኣነ እንታይ ዘላትኒ ክብርቲ ሓፍቲ ኣልማዝ፣ ለበዋ ጥራይ ዘለኒ። ኣብቲ እታ ሓንቲ ለበዋ ዝላወበኪ ኣብቲ ዩቲዩብ ወለ ገለ ኣለዎ ቃላት ትጥቀምሉ ብዙሓት ኣለዋ ኸዓ፣ ከምዚ ንስኺ ዝበልክዮ ዝድግፋኺ ወይ ኣብ ጎንኺ ዘለዋ ሲ ሕጂ ማእታ እናባኺ ክመጻ ወይ ክቐርባ ቃላት ኣሎ። ገሊኡ ሲ ካብቲ ቃላት ክንመርጽ ዝሓሸን ዝበለጸን እዩ። ሕጂ ኣነ ከምዚ ከምዚ ተበልኩ ናብ ካልእ ከይንወስዶ ቃላት ኣለዋ ገሊአን ንጥቀመለን ሲ ወይ ትጥቀምለን ሲ ከምዚ ሃናጺ ኮይኑ ይረኸብክዎን። ኩሉ ግዜ ከምዚ ከማኽሲ ብዙሕ ስለ ተድልየና ሲ ብዙሕ ንተን ምሳኺ ዘለዋ ናባኺ ንኽቐርባ ሲ ቋንቋ ወይ ካብቲ ቃላት እንተመረጽና ዝሓሸ ኮይኑ ይስምዓኒ ማለት እዩ። ኣነ እንድሕር ኣድገርክኒ ክነግረኪ ክእል እየ ማለት እዩ። ክብርቲ ሓፍቲ ኣልማዝ ሕራይ ካልእ ካብኡ ንላዕሊ ክብለኪ ይደሊን እየ። እዚ ትገብርዮ ዘለኺ ቀጽልዮ። እቲ ምጽራፍ ናቶም እዩ፣ ናትና ኢና፣ ተቐቢልና ኢና። ኦኬ፣ ዘይወግሕ ለይትን ዘይሰዓር ዓማጽን የሎን ኣብዚ ዓለም፣ ናይ ግዜ ጉዳይ ጥራይ እዩ። ኦኬ፣ ኪፕ ኢት ኣፕ ክብርቲ ሓፍትና። ታንክስ ጋይስ። ያ፣ እዚኣ መን እዩ ዘሎ? ንመን ሓባልካኒ ነርካ? ኮም ተጎት፣ ኮም ተጎት፣ ያ፣ ኮም ተጎት ክብርቲ ሓፍትና ዋኺ። ድሕሪኡ ድሓን ልዮን ንዓ ሃባይኒ ነይሩ። ከም ተጎት ኣለኹ ዶ? ኣለኹ ዶ ክብርቲ ሓብቲ? ኣለኹ ዶ? ከም ተጎት። ዋ፣ ሰምዓኒ የላን መስለኒ። ኦኬ፣ ሕዝያ በሊ፣ ሕዝያ ናባኺ። ሊዮን ድሕሪኡ፣ ድሕሪኣ ትሕዛ ማለት እዩ። ኣነ ኣለኹ መስለኒ፣ ሪጋ፣ ኣነ ኣለኹ መስለኒ፣ ዘይተጋግየ። ይቕሬታ። ሪጋ፣ ኣነ ኣለኹ መስለና። ኣነ ሕድሪ ሓወይ ጓል ኣንስተይቲ እሞ ሓንሳብ ሕልፋ ንዓኩም። ኦኬ፣ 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 that is free. ኦኬ፣ thank you. ኣልማዝ ምንሽሞ እንድሕር ኣለኺ የርዱ። ኦኬ። ቁሩብ ኣሕዋትና መማሙቓት። ኦኬ። Thank you ቃል ሕድሪ። ኖ፣ መንሽማ፣ ዮርዳ፣ ዮርዳ እንድሕር ኣለኺ ኮይንኪ ዮርዳ። ሬድ ኦፍ ግበረላ እሞ። ኦኬ፣ ሬድ ኣለኪ? ሓራይ፣ ናባኺ። ቃል ሕድሪ ማይክ ፈንዋ ክቡር ሓው። ውረዱ፣ ኦኬ። ዋላ ዮርዳ ማይክ ኣለኹ፣ ዋላ ኣልማዝ ኣብ ማይክ ኣለኹ፣ ውረዱ ሓንሳብ። ክብርቲ ሓፍቲ። እሞ ሓይሊ መንእሰይ፣ ኣነ ንስኻን እንተዕረፍና ጽቡቕ ነይሩ። ቢዋይስ ሩም ምርሓያ ናባኻ ክንሰምዓኩም ኮፍ ኢልናኩም። ናባኻ፣ ናባኻ ቢዋይስ፣ ናባኻ፣ ናባኺ የርዱ፣ የርዱ ኣለኹ ዶ? እስከ ሓደ ሓደ ሬድ የብልክን ክብርቲ ሓፍቲ። ሰላም ክቡራት ኣሕዋት፣ ከመይ ጸኒሕኩም? ስማዕ ኣለኹ ዶ? ስማዕ ኣለኹ ዶ? ኣለኺ፣ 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 ክብርቲ ሓፍቲ። ጎ፣ ናባኺ ኣለኺ። ኦኬ፣ thank you. ኣልማዘይ ዋዕሮ ኣጆኺ፣ በርትዒ ጥራሕ ክብለኪ ዝደሊ። ተወሳኺ እንታይ ክብል ደልየ፣ ህግደፋውያን፣ ሎሚ ምሸት፣ ሶሪ፣ ኣጋጣሚ ኣኼባ ውዒልና ኣያትኹን ሕጂ ብዚ መወዳእታ ኣያትየ። ብሓፈሻ ግን ኣብቲ ክብርቲ ሓፍቲ ኣልማዝ ትህቦ መብርሂታት ኣሎ። ወላ እውን ንሕና ንፈልጦ እዩ ማለት እዩ። ህግደፋውያን ተቐሺሾም እዮም ዘለዉ ወይ ከዓ ተደናጊሮም ኣብቲ ቅርሲ ናይቲ ስርዓት እዮም ዝነብሩ ዘለዉ። እቲ ስርዓት ከዓ ኣብ ድኽመት ናይ ደለይቲ ፍትሒ እዩ ዝነብር ዘሎ። ከምኡ እውን ደቂ ኣንስትዮ ስለ ዘለዎኦ፣ ነተን ደቂ ኣንስትዮ ከዓ ከም ለካ ለካ ሂብካ ንቆልዓ ትጥብሮ ከምኡ ጠቢርዎን እዩ ዘሎ። ነዚ ሕጂ ሞር ክንሰርሓሉ ዘለና ንሕና ከም ደለይቲ ፍትሒ መጠን ህግደፋውያን ዘይተረድኦም፣ ምናልባት ሕጂ ክርድኦም እዩ፣ ይርድኦም እውን ኣሎ እዩ። ግን ዝያዳ ኣብቲ ቅኑዕ ዝኾነ ፍትሓዊ መንገዲ ንክመፁ ናትና ጎስጓስ የድልዮም ኣሎ። ንሶም ኣፍልጦ የብሎምን። እቲ ዘይምፍላጥ ከዓ ሃሲዎም ኣዳኸርቲ ወይ ከዓ ናይቲ ስርዓት መጋበርያ ኮይኖም ኣለዉ ማለት እዩ። ሕጂ ነዚ ንወዲ ክንድዝን ከመይ ጌርና ንሕና ንሰርሓሉ ወይ እውን ንጉስጉሰሉ፣ እቲ ቅኑዕ መንገዲ ከመይ ጌርና ነፍልጦ? ኣልማዝ ሓፍትና ምስ መፀት ኣብዚ ደንበ ፍትሒ ብዙሓት ህግደፋውያን እውን ናብ ልቦም ተመሊሶም እዮም። ፍትሒ ክተምፁልና ንፅበ ነርና ክሳብ ዝብሉ እውን ኣካላት ኣለዉ ማለት እዩ። እንታይ ክብል ደልየ፣ እቲ ናትና ብርትዐ ንደገ ከንፀባርቕ ከም ዘለዎ ክንሰርሓሉ ይግባእ። ንሕና ከም ደለይቲ ፍትሒ ድኽመታት ኣለና። እቲ ድኽመታትና ግን ከመይ ጌርና ወጊድና ንቃለስ ወይ እውን ከመይ ጌርና ነቲ ተደርቢሹ ወይ ከዓ ኣብቲ ቅርሲ ናይቲ ስርዓት ዝነብር ዘሎ ህዝቢ ኣውፂና ናብቲ ቅኑዕ ዝኾነ ፍትሓዊ መንገዲ ነምፅኦ ክንሓስብ ወይ እውን ሜላ ክንጥቀም ይግባኣና እዩ። በዚ ኣጋጣሚ እዚ ከዓ ክብርቲ ሓፍቲ ኣልማዝ፣ እንኳዕ ከምዚ ኢልኪ ናባና መፃኺ። ኣነ ኩሉ ግዜ ኣብቲ ትገብርዮ ይከታተል እየ፣ ከምኡ እውን ብዙሕ ግዜ ኣቱ ርእይቶ ህበኪ። ምክንያቱ ሓንቲ ካብተን ኣለዋና ዝበሃላ ደቂ ኣንስትዮ ክትተባብዒ ዘለኪ ስለ ዝኾንኪ ማለት እዩ። ከምቲ ትገልፅዮ እዩ ኩሉ፣ ልክዕ ብፍላጥ ኣይኮኑ ህግደፋውያን ዘጣቅዑ ዘለዉ። ግደ ሓቂ ብሕልፊ ተን ኣዴታት ወለዲ ድየን ክበሃላ፣ ሬሳ ደቂ ዘይቀበራ። ሕጂ እንታይ እዩ ኣብኡ እንተ ደኣ ኣቲና ብዙሕ እንታይ ዝበሃል እዩ። ግን ብሓፈሻ ሕጂ ነቲ ዘይፈልጥኦ ዝያዳ ነቲ ዘይፈልጥዎ እቶም ህግደፋውያን ክነፍልጦም ኣለና። ሕጂ ትማሊ ጉዳይና ጉዳይ ደባ ኣይኮነን ስለ ዝበለ፣ ቅዋም ይብልናን ስለ ዝበለ፣ ወይ እውን ካልእ ዘረባታት ተደሚርና ገለመታት እዚ ስለ ዝበለ ኣይኮነን እቶም ህግደፋውያን ፈሊጦሞ ማለት ነቲ ስርዓት ወይ ነቲ ፓርቲ ናይቲ ህግደፍ ጌና ዘይፈለጥዎ ኣሎ። ነቲ ዘይፈለጥዎ ግን ክነፍልጦም ኣለና። እዚ ፃዕርና እዩ ድሓትት እሞ ንኩልና እየ እዚ መልእኽቲ ዘብሎ ዘለኹ። ተዘይተጋጌ፣ ብሓፈሻ ግን እንተ ንብሎ ማለት እዩ። እዚ ናትና ተራሲ ክነበርክት ክንክእል ኣለና። ከም ደለይቲ ፍትሒ መጠን ክንድቅስ ዘይኮንና ክንሰርሓሉ ኣለና። ንደለይቲ ፍትሒ ጥራሕ ዘይኮንና ክንጥርንፍ ዘለና፣ ህግደፋውያን እውን ኤርትራውያን ንጠርንፎም። ነምፃዮም ኣሕዋትና እዮም። ካብ ጥፍኣት ከመይ ጌርና ካብቲ ዘለውዎ ዓዘቕቲ ተሸይሞሞ ዘለዉ ነገላግሎም እውን ሓደ መስርሕ ናትና ኢልና እንተንሕዞ እዚ ኣገዳሲ ኮይኑ ይስምዓኒ እሞ ቴንኪው ኣብዚሐ። ኣልማዝ ሓፍተይ ኣጆኺ፣ ዳይመን ምሳኺ ኣለኹ። ብሓፈሻ ከዓ ኣብቲ ዞባ ኤውሮጳ ደቂ ኣንስትዮ ምሳና ስለ ዘለኺ ኩልና ኣብ ጎንኺ ኢና። ማህማ ይኩን ምሳኺ ኣለና ማለት እዩ። ሰላም ወሰናይ። ቴንኪው። ማይክ ፍሪ። ኣዎ፣ ዝስማዕ ኮይኑ ሕጂ ሪጋ ሓንቲ ስታውዲቓትኒ። ስማዕ ኮይኑ ተስፋ ገብር። ሓርነት እየ። ሓርነት እየ ማለት እዩ። ኣብዚ ቀዳማይ እስኩም ነርኩም። ቃል ሕድሪ፣ ቃል ሕድሪ፣ ቃል ሕድሪ፣ ትሰምዓኒ ዘለኻ? ትሰምዓኒ ኣለኻ ቃል ሕድሪ? ቃል ሕድሪ፣ ትሰምዓኒ ዘለኻ? ቃል ሕድሪ። ኣነ ኣለኹ ዶ ጋይስ? ኣነ ኣለኹ ዶ? ዋላ ናተይ ወሪዳ ወዲቓ ኮይና ትረኣየኒ ኣላ። ኣለኹ ዶ ጋይስ? ኦኬ። ቃል ሕድሪ፣ ቃል ሕድሪ ኢልካ ዘለኻ ክበካ ጽናሕ እሞ ዝኸውርደ እየ መጀመርያ። ኦኬ። ክብርቲ ሓብቲ፣ ዝኾነ ነገር ክትብልያ ትደሊ ዲኺ ንስቶ ክትምልስላ ወይስ ኢድኪ ኣልዒልክያ ኣለኺ ኣልማዝ ሓብተይ? ኣልማዝ። መን እያ? ዮርዳ? ወላ ስዕ፣ እ? መን እያ ክዛረብ ዘለኒ? እወ፣ ዮርዳ ትዛረብ ነይራ፣ ዮርዳ እያ ትዛረብ ዮርዳ ነይራ። ናይ ብሓቂ እያ። እዚአን ህግደፋውያን ደቂ ኣንስትዮ ዝበሃላ ኣለዋ፣ ክቡራት ኣሕዋት። ከም ግደ ሓቂ ኣነ እንተ ደኣ ክዛረብ ኮይነ፣ ኣብዚ ናይ ደንበ ፍትሒ ዝበሃል ዋላ ሓንቲ ነገር ኣቃውማ ማለተይሲ፣ ዋላ ሓንቲ ነገር ኣቃውማ ወይ ከዓ ስምምዕ ስለ ዘየለ እምበር፣ ኩሉ እቲ ህግደፍ ዝበሃል ናብዚ ከም ዝመጽእ ኣነ ንእግሪ መገደይ ክነግረኩም ደሊ። ዋላ ደቂ ተባዕትዮ ደቂ ኣንስትዮኦም ማለተይ እዘን ፓርትታት ብዙሓት ፓርትታት ኣለዋ፣ ናይ ምብዛሕ ዘይኮነ ግን ዝሰርሕ ፓርቲ ስለ ዘየለዋ እምበር ጠርናፊ እዩ ኢሉ ብሓፂሩ ህዝቢ ኤርትራ። ህዝቢ ኤርትራ ጠርናፊ እዩ ኢሉ ኣሕዋተይ መዓር። ስለዚ ሕጂ ከዓ ከመይ ጌርና ህዝብና ንጥርንፍ፣ ከመይ ጌርና ኢህን ሜንና ኣሕዋትና ንሓቁፍ ደኣ እምበር ኩሉ ህዝቢ ኣይጠዓመን። ኣብ ህግደፍ ዘለዋ ደቂ ኣንስትዮ ከዓ ብፍላይ ደቂ ኣንስትዮ ኣይጠዓመንን። እንታይ ግን ክገብራ? ሕጂ ከዓ ንሕና ኣካይዳና ጸቢቕና ኢህን ሜን ተባሃሂልና እቲ ጉዕዞ ንቐጽሎ። ከመይ ገይረን ከም ዝመጻ ከዓ ድሓን ናባይ ንግደፍዎ። ደቂ ተባዕትዮ ደቂ ኣንስትዮ የቐንየለይ። ሕጂ ኣነ ብረሙሸት። ኦኬ። ኦኬ፣ ታንክስ ኣልማዝ ሓፍቲ፣ ታንኪ፣ ታንኪ። ተተወዲኹም ክወፅእ ፈሊግኩም ከዓ ክሰምዓ። ኦኬ፣ ኦኬ። ሎማዓንቲ ኮነ ሓደ ሓደ ኣነ ኣለኹ ዶ? እንታይ ኮይና እዛ ናተይ ሎሚ ደኣ? ደይ ሎማዓንቲ ከምኡ ትገብረኒ ዘላ። ኦኬ፣ ሓደ ሓደ ኣለኹ ዶ ኣነ ጋይስ? ኣለኹ ዶ? ኦኬ፣ ሊዮን። እንታይ ተርእየኒ ዘላ? ኦኬ። ታንክስ ኣልማዝ ሓፍተይ። እንድሕር ኣነስ ኮፍ ኢለ ክሰምዕ ኢልኪ፣ ሞስት ዌልካም። ሕጂ ለበዋ እዩ ዘሎ። ብሮምሸት ብሮምሸት የቐንየለይ። ኣሜን፣ ኣሜን። ኣሚን፣ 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 ኣሚን። ኩሉ ጽቡቕ ዕድላት ምሳኺ ይኹን ክብርቲ ሓፍቲ። ስማዕ፣ ቃል ሕድሪ ክኣልየልካ። ኖ፣ ኖ። መን ኢኻ? ኣነ ሓርነት እየ። ሓርነት እየ። ሓርነት፣ ሓርነት። ኦኬ፣ ኣልማዝ ሓፍተይ እኮ ወላ ግዜ ተልኪ ክትሰምዕዮም እንድዕ ለበዋ ኣለና። እዚ ለበዋ ኣሎ። ሕቶ እኳ ተወዲኡ። ኦኬ፣ ጸገም የለን። ኦኬ፣ ሓንሳብ። ሓንሳብ፣ ሓንሳብ፣ መጀመርታ ኣልማዝ ዋዕሮ ብጣዕሚ ካብ ዘኹርዓ ደቂ ኣንስትዮ ኣሕዋተይ ሓንቲ ምዃንኪ ደስ ይብለኒ ማለት እዩ። ብኻልኣይ ከዓ ሓፍተይን ላሕሚ ሰንገለይን ምዃንኪ ከዓ ደስ ይብለኒ። ብፍላይ ከዓ ካብቲ ዓዲ መኳንንትን ዓዲ ዓበይትን ምውላድኪ ከዓ ደስ ይብለኒ ማለት እዩ። ብፍላይ እታ ወዲ ሓፍትና ምዃነይ። ደቂ ኣንስትዮ ዘይተሳተፍኦ ቃልሲ ክዕወት ኣይክእልን እዩ። ምምፃእ ናብቲ ካብ ደንበ ናይ ስርዓት ናብቲ ደንበ ፍትሕን ርትዕን ከዓ ልሉይ ግደን ቦታን ይህቦ ንደንበ ተቃውሞና። ምክንያቱ እቲ ቃልስና ድሒሩ ዝፀንሐ ሓደ ምክንያታት እንታይ እዩ? ደቂ ኣንስትዮ ብግቡእ ክሳተፍኦ ብዘይምፅንሐን፣ ዕልል ዝብላ፣ ኣጆኻ ንድሕሪት ዝገደፍና ደቂ ሕብረተሰብና ዝኾና ደቂ ኣንስትዮ እቲ ቃልሲ ከምቲ ዝድለ ክሓምም ኣይከኣለን። ሕጂ ናብዚ ደንበ ፍትሒ ምምፃእኪ ንብዙሓት ኤርትራውያን ደስታን ዕልልታን ደስታን ሞራልን እንታይ ከዓ ሂብክለኽ ማለት እዩ። ብፍላይ ከዓ ከም ሓውኺ ከዓ እንታይ ክብለኪ ዝእል፣ ኣጆኺ፣ ትብዓትን ቆራፅነትን ይክለኺ ነቲ ቃልሲ፣ ፍርህን ርትዕን ከዓ ካብ ኣቦታትክን ካብ ኣቦሓጎታትክን ዝወረስክዮ ጅግንነትን ትብዓትን ከዓ ከም ዘለክን ንኩሎም ከዓ ከበስሮም ይደሊ። ኣቦታትክን ጀጋኑን ሓያላትን እዮም ነይሮም። ሓያላት ኣቦታት ከዓ ኣለውኹ ማለት እዩ። ኣነ ሓደ ካብቶም ብሽመይን ብሽም ኣሕዋትክን ከዓ ከመጉሰክን ዝደሊ ኣማረ በማፅን እየ ማለት እዩ። ሓውኺ ማለት እዩ። ታንኪዩ ኩልኩም ኣሕዋት። ሌሊት ሓፍትና ከዓ ብዙሕ እጃም ክተበርክት ኣለኺ፣ ቀፅልዮ ባህላይ። ነቶም ናብዚ ቃልሲ ዘይመፁ ኣሕዋትና ከዓ እጃምኪ ዝለዓለ ኮይኑ ይስምዓኒ። ምክንያቱ ንቅድሚት ወፂኹ ኣለኺ ካብ ኩሎም ደቂ ኣንስትዮ ካብ ኩሎም ደቂ ተባዕትዮ ትገብርዮ ዘለኺ ቃልሲ ሓያል ምኳኑ ከዓ ረጋግፀልኪ ይፈቱ። ታንኪዩ። መድረክ ናባኻትኩም ክቡራት። ኦኬ ኦኬ፣ ቃል ሕድሪ ኺድ። ኦኬ ኦኬ፣ ኣትየ ኣለኹ መስለኒ። ኦኬ፣ ቴንክ ዩ ቴንክ ዩ ቴንክ ዩ። ሓቂ ኣለኹ ዶ? ኣለኹ መስለኒ። ኣለኹ ዶ? ሓደ ሓደ በሉ። ኣለኻ። ሓራይ። ኦኬ፣ ብሓቂ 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 ንስኺ ነቶም ስሪኦም ዘምለቑ ወይ ከዓ ስሪኦም ጀልጀል እንዳበሉ ዝኸዱ ኣብቲ ናይ መታወን ናይ ህግደፍ ኮይኖም ዝነብሩ ንስኺ ቅናቶም ኢኺ ማለት እዩ። ምክንያቱ ነተን መቕነተን ፈቲሐን ከዓኒ ኣብ ልዕሊ መቃብር ስውኣት ዝስዕስዓ ኣዴታት ከዓኒ ንዐን ሰይፍን ኩናትን ኢኺ ማለት እዩ ንስኺ። ስለዚ ነዘን መቐነተን ፈቲሐን ንሃገረን ሸይጠን ዝነብራ ዘለዋን ንስኺ ሰይፍን ኩናትን ኮንኪ ንዐን ናብቲ ንስኺ ኣብቲ ዝነብርክዮ ናብቲ ዘለኽዮ ዕላማ ሕጂ ቁኑዕ ዕላማ በጃ ህዝብን ሃገርን እትቃለስዮ ዘለኺ ኣነ መቐነትኪ ዝያዳ ከም ተደልድል እየ ዝኣምን ማለት እዩ። ነተን መቐነተን ዝፈትሓ ኣዴታት ከዓ መቐነትክን እየ ንስኺ። ስለዚ ብማንም ማንም ይምፃእ ፀኒዕኪ ክትነብሪ ነቶም ኣብ ሰንደልደል ዝነብሩ ከዓ ኣብነት ኮንኪ ክትነብሪ ጥራሕ እየ ዝደሊ። መስዋእትን መውጋእትን ኣብ ቅድሜኺ ርኢኽዮ ኢኺ። እቶም ቀያሕትን ብሩርን ብወርቅን ክትመን ዘይክእል ደም ኣሕዋትናን ኣዕፅምትናን ዝኸፈልና ሃገር በዞም ዘይረብሑ መታውን ናይ ህግደፍ ኮይኖም ዝነብሩ ዘለዉ ሰባት ንዕኦም ብሓቂ ዓቢ ሰይፊ ኮንኪ ልቦም ከም ዝወጋእክዮም ኣምን እየ ኣነ ማለት እዩ። ቃል ሓቂ ወዲእካ ኣለኻ። ቃል ሓቂ፣ ቃል ሓቂ ወዲእካ ኣለኻ። ቃል ሓቂ የለኻን። ኣልማዝ ኣብ ስታይ ኣለኺ? ኣልማዚና ኣብ ሚክ ኣለኺ? ቃል ሓቂ የለኻን ወዲእካ፣ የለኻን ወዲእካ። ኦኬ፣ ሊዮን ኣለኻ ዶ? ኣልማዚና ኣብ ሊዮን ንዓይ ውሰድያ ኢለኒ ኣሎ። መን እዩ እዚ? ኦኬ። ሊዮን። ኤኒወይ፣ ሰላም ሰላም ኩላትኩም ክቡራት ኣሕዋት፣ ከመይ ኣምሲኹም? ኣልማዝ ሓፍትና ኣብዚ ገዛ መፂኣ ምሳይ መስለኒ። ኣነ እኮ ብዙሕ ኣይነበርኩን እያ፣ ትወፅ ነይረ ብኣጋጣሚ ስራሕ። ኤኒወይ፣ ግን እንታይ ክብል ደልየ መሲልኩም? ኣልሚ ሽኮር ብፌስቡክ ሓንቲ ፅሕፍቲ ፅሒፈልክ ነይረ፣ ከምዚ ኣይ ፕራውድ ዩ ገለ ኢለ ፅሒፈልክ ማለት ከም ሓፍትኺ ኤርትራዊት ማለት እዩ። በቲ ዝገበርክዮ ውሳነ ብጣዕሚ ደስ ዝብል ማለት እዩ። ሕጂ እንታይ ደይ፣ ቴንክ፣ ብጣዕሚ ኢና ነመስግነኪ ኣብዚ ገዛ ምምፃእኺ፣ ከምኡ እውን ከምዚ ጌርኪ ተጋፊጥክዮ ነቲ ሽግር ማለት እዩ፣ ነቲ ዘሎ ኩነታት። ኣብቲ ዝተረዳእክሉ ግዜ ወፂኺ እቲ ዝመስለኪ ምዝራብኪ ናይ ፅሩይ ኤርትራውያን ወይ ናይ ፅሩያት ኤርትራውያን ስራሕ እዩ ሰሪሕኺ ማለት እዩ። So ብጣዕሚ ኢና ነመስግነኪ በዚ ምክንያት ማለት እዩ። ስለዚ ኣብዚ ከዓ ኣብዚ ነዚ ጉዳይ ከምዚ ኣብዚ ሰኣክሉ ከዓኒ ከምቲ ኩሉ ትፈልጥዮ ባዕልኺ ቅድሚ ኩሉ እውን ተቃለስክሉ እዩ። ኣሕዋትኪ ዝወፈኽሉ ሃገር እዩ። ትፈልጢ ኢኺ ካብ ገዛ ክትሒዝኪ ማለት እዩ። ሙሉእ ህዝቢ ኤርትራ ቀዳማይ፣ ካልኣይ፣ ሳልሳይ ስጋዕ ራብዓይ ከይተረፈ ወለዶ ዝተኸፈተላ ሃገር እያ ማለት እዩ። So ናብዚ ምምፃእኺ ግቡእኺ ስለ ዝኾነ ኣነ ከም ኩሉ ኤርትራዊ ማለት እዩ ክስታይ ኣይብለክን እየ ማለት እዩ። So welcome፣ ብጣዕሚ ኢና ንሕጎስ ማለት እዩ። ከማኺ ይብዛሓ ማለት እዩ። ካልኦት ኣሕዋትና እውን ከምኡ ድሒረን እንተለዋ ወይ ነዚ ነገር እዚ ዘይተረድኦ እንድሕር ኣለዋ ኮይነን ኣነ ኣደኖ ካብዚ ንላዕሊ እንታይ ዓይነት ምርዳእ የድልየን ይኸውን? ድሕሪ እዚ ኩሉ መከራ፣ እዚ ኩሉ ከርተት፣ እዚ ኩሉ ኣብ ርእሲ ህዝቢ ኤርትራ ዝወረደ ማለት እዩ። ሕጂ ህዝቢ ኤርትራ ከዓ ከምቲ ስኽ ትብልዮ እዚ ኮና እንተፀቢና፣ of course ህዝቢ ኤርትራ ካልእ እዩ ተፀቢዩ፣ ግን ተፀበናዮ ከዓ ኣይረኸብናን። ካብዚ መንግስቲ እዚ ክንዲ ንህዝቢ ኤርትራ ዝሰርሕ ንህዝቢ ዓዲ ሃገር እዩ። ሕጂ እቲ ህዝብና ከዓኒ ነዚ ስሩሕ እዚ ናይዚ ሰብኣይ እዚ ርእዩ ውሳነ ክውስን ከምዚ ብሓንሳእ ክንመፅእ ከምቲ ክትብልዮ ዝፀናሕኺ ማለት እዩ። ከም ኤርትራውያን ከዓኒ ሓቢርና ኣቶም ኩላህና ማለት እዩ ብዛዕባ ሃገርና፣ ብዛዕባ ጉዳይና፣ ብዛዕባ ህዝብና፣ ብዛዕባ ብዙሕ ነገር ማለት እዩ። ኩሉ ብዙሕ ነገር እዩ ክስታይ ኮይንና ዘሎ ማለት እዩ። ክንሰርሕ ተስፋ ንገብር ማለት እዩ። So ገጉቡእና ንፈልጥ። ኣልማዝ ጉቡኣ ፈሊጣ መፅያ ኣላ። እተን ካልኦት እውን ደይመፃ ብሕጂ ክመፃ ተስፋ ንገብር ማለት እዩ። ግን thank you anyway ብኩሉ ነገር በቲ ስኽ ዝገበርክዮ ማለት እዩ። So ብጣዕሚ ኢና ነመስግነኪ። Anyway ኩላተን ደቂ ኣንስትዮ ክመፃ ናብ ፍትሒ ምድላይ፣ ናብ ግዳይ ህዝብና፣ ግዳይ እዚ ኩሉ መንእሰይና ኣብ ፈቆዱ ጠፊኡ ዘሎ መንእሰይና ከይተረፈ ማለት እዩ። እንኮላይ እቲ ዝኸፈሎ ንዶብ ንሃገሩ ጥራይ ደይኮነ ኣብ ዓዲ ሃገር ተደርቢና ሬሳና ከም ሰብ ከም ህዝቢ ደይከበርና ህዝቢ፣ መንእሰያትና ኣብ ዓዲ ሃገር መቃብር ተደርብዮም ግቡኦም ዘይረኸቡ፣ ስለዚ ኣብዚኦም ኢና ንጣበቕ ነርና ማለት እዩ። ንሕና ኣነ በዛ ነብሰይ ከምቲ ትፈልጥኒ ከማኺ ክንፍንጫል ኣየልዓልኩላን ንኤርትራ ኣልዒለላ ይብልኒ። ግና እቶም ኣብዚ ኣብ ባሕሪ ዝጠፍኡ ኤርትራውያን ኣሕዋተይ ድብሎም ኣብ ዓዲ ሃገር ተደርብዮም ፈቆዶ ከርተት ፈቆዶ ሞት ብዓይነይ ርእየዮም እየ። ካብ 2001 ጀሚረ ማለት እዩ። ንብሙሉእ ሽግር ዝሓለፍዎ ህዝበይ ኣብ ስደት ኮይነ ኩሉ ርእየዮ ማለት እዩ። ስለዚ እዚ ኣተሲኒ እዚ ኣቃዊምኒ ድሕር ምቋም ኮይኑ ዝቁጠር ኮይኑ እዚ ኣተስ ንዓይ በዛ ነብሰይ ማለት እዩ። ካልእ ክሳይ ኮ ብዙሕ ተደይረኣኹ ኣብቲ ዓዲ ማለት እዩ። ግን ግቡኦይ ስለ ዝኾነ ግፍዒ ስለ ዘሎ እዚ ግቡእ ኣይኮነን። እዚ ንህዝቢ ኤርትራ ዝግብኦ ኣይኮነን። ንመንእሰይ ኤርትራ ዝግብኦ እውን ከም ደይኮነ ስለ ዝኣምን፣ ከም ተቃለሰ ስለ ዝፈልጥ፣ ከርተት ከም ዝበለኽ ስለ ዝፈልጥ፣ ከም ዝኸፈለላ ስለ ዝፈልጥ፣ እዚ ህዝቢ እዚ እሱ ከም ደይኮነ ፃምኡ ስለ ዝፈልጥ ተስኤ ኣብ ጎኒ ኣሕዋተይ፣ ኣብ ጎኒ እቶም ክዛረቡ ደይክእሉ ኣብ ትሕቲ መሬት ሰፊሮም ዘለዉ ኣነ ክዛረበሎም ህልውቲ ስለ ዝኾንኩ፣ እሳቶም ግን ኣፍ የብሎምን። እሳቶም ዓዲ ዝገይሮም ከይዶም እዮም። እሳቶም ኣይርእይዎ ይስምዕዎ። ግና ንተበዲሉ ዝመተ ሬስኦም ከማን ክድቅስ ኣይክእልን እዩ። ኣነ እስኽን እስኻትኩምን ኮይና ተበዲሎም ተደይልናሎም ዓሪፎም ከማን ክድቅሱ ኣይክእሉን እዮም። እዚ ግቡእ ኣይኮነን ማለት እዩ። እስማዕ ኣለኹ ደ? እስማዕ ኣለኹ። ሶሪ፣ ወዲቐ እስማዕ ኣለኹ። Thank you ኣልማዝ ሓፍተይ። ስለዚ እዚ ናይ ሕልና ጉዳይ እዩ። እዚ ሕልና ናይ ህዝቢ ኤርትራ ኩሉ ክትስእ ክእል ኣሎ። ንስኺ እውን ተሲእኺ፣ ሽግር ዓድኺ ጠፊእኪ ኣይኮነን። ባዕሉ እውን ዝፈልጥዮ ነበርኪ ነገራት እዩ። ኣብ ዓዲ እውን ነበርክዮ ኢኺ። ኩሉ ነገር ኩሉ ሰብ ጠፊእዎ ኣይኮነን። መቸም ብዝኾነ ምኽንያት ሰብ ከምቲ ትብልዮ ብዝኾነ ምኽንያት ተቢልና ፀኒሕና ማለት እዩ። ንሕና እውን ቅድሜኹም ኣሻፈረን ኢልና ደምፃናዮ ዋላ ሓደ ነገር የለን። ግና ሕጂ ብሓንሳእ ንተስእ፣ ብሓንሳእ ሓደ ነገር ንግበር፣ ብሓንሳእ ኣብ ሓደ ነገር ቁም ነገር ዘለዎ ክንበቅዕ ይኣክል ክንብል ይኣክል። ሕጂ እውን ሕጂ እውን ኣብኡ ኮፍ ኢሉ ከዓ ከይቅፅል እዚ ሰብኣይ እዚ ስርሑ ኣብቂዑ እዩ። በቃ ንሕና ካልእ መራሒ ንደሊ ኣለና። ካልእ መራሒ ብዛዕባ ህዝቢ ኤርትራን ብመሬት ኤርትራን ዝሓሊ መራሒ ትውዳእ። እዚ ሰብኣይ እዚ ስርሑ ኣብቂዑ ኣብዚ ከብቅዕ ከኽእሎ ዝኽእል ከዓ ህዝቢ ኤርትራ ተሰማሚዑ ህዝቢ ኤርትራ ብሓንሳብ ምስ ዝደልየ እዩ። ስለዚ እቲ ካልእ ወፅዓታት እቶም ጀጋኑ እቶም ተቃሊሶም ዘምፅናቶም ኣይነልዕሎም ኢና። ናይ ደልዓና 10 ግዜ ተላዒሎም ምኾን እዮም። እሱን ከም ብሓድሽ ከብረ እቲ ደድልየና ሕጂ ግን ብሓንሳብ ብማዕረና ኩላህና ደቂ ኣንስትዮ ማለት እዩ ብኸመይ ተተባቢዐን እስኺ ተባዒኺ ሰሚዐ ክፈልጥ እየ። ኣብ ናትኪ ፌስቡክ ዋላ ኦንላይን እኳ ተደይ ተኸታተልኩኺ ኣብ ክስታይ ሰሚዐ ይፈልጥ እየ። ተባዒኺ በላሕ ኢኺ፣ ቀባፅ ጓል ኣንስተይቲ ኢኺ። ከማኺ ክህልዋ ከላይን ከማኺ ደቂ ኣንስትዮ ተለዋ እውን ኣትስ እየን። So I hope ምሻለኪ ዓቕሚ ከተበርክቲ ማለት እዩ። እተን ተሪፈን ዘለዋ እተን ኣብ ፍርሒ እተን ኣብ ኣዶኖ ብምንታይ ምክንያት maybe ካራክተር እውን ዘይብለን ክኾና ወይ ፈርሓ እውን ክኾና ወይ ብሓዳርን ግን ብዝኾነ ኮይኑ ኣብ ጓል ኣንስተይቲ ጓል ኤርትራ ሓያል እያ በላሕ እያ ድብል ተፃዊታ ትፅቀጥ እያ እሞ I hope ክንትስእ በላሕ እያ ካልእ ትገብር ጓል ኣንስተይቲ እያ እየ ድብል ማለት እዩ። ኣይንፍራሕ። እተን ካልኦት ደቂ ኣንስትዮ እንታይ ደፍራሕ ኣለክን? እንታይ ወላ ሓንቲ ዝጎድለና የለን። ንመሰልካ ምሕታት ስድነት ኣይኮነን። ንመሰልካ ምሕታት ዋላ ዕውልነት ኣይኮነ ዋላ ካልእ ማልእ እውን ኣይኮነን። ንሕና ግን መሰል ህዝብና መሰል ኣሕዋትና ክንሓትት ናይ እንተተፀረፍና ወላ ሓንቲ ድንብርጭ ኣይብል። ከምዚ ማይ ኣብ ነብስኻ ምስ ፈሰሰ ፈሲሱ ኮረር ኢሉ ድኸይድ ትፀርፎም ከምኡ ኮረር ኢሉ ድኸይድ። ስለዚ ኣጆኺ እንዳበልኩ ክብርቲ ሓፍተይ so ብጣዕሚ ኢና ነመስግነኪ ኣብ ምድላይ ፍትሒ ዝመፃኺ። So thank you, thank you, thank you. ማይክ ፍትቂ ዓበይቲ። ኦኬ ዌልካም ዝያዳ ሓፍተይ። ኩላትኩም ማለት እዩ ወላ ተቅድሚ ክዛልና ሓውና መጀመርያ እዚ ምስገና ዘድልዮ ኣይኮነን። ሕልና ኩሉ ኤርትራዊ ክገብሮ ዝግብኦ እዩ ክብርቲ ሓፍትና። ሕጂ ግን ኣነ ክብሎ ዝደሊ ኣጆና ደቂ ኣንስትዮ ኣነ እምበር ናይ ብሓቂ እዛ 2019 ኤርትራውነት እዩ ዘፍለጠትኒ ጠፊኤዮ ዝፅናሕኩ ዘውፀትና ዓመት ናይ ብሓቂ ከዓ ጀጋኑ ኣናብስ ደቂ ኣንስትዮ ዘለኹንኦ ከምዚ ገይረ ክዝመር ሃገረይ ክብል ወይ ከዓ ንሃገረይ ንኸድሕን ናይ ብሓቂ ሕጉስቲ እየ። ንስኻትክን ከዓ ኣጆኹን ኣብቲ ዘለኹንኦ መራር ዝረኣኽዎ ናይ ብሓቂ እየ። ኣብዚ ላይፍ ክወፅእ ከለኹ ዝዛረባ ኣለዋ ደቂ ኣንስትዮ ኣብ ናይ ህግደፍ ኮፒ ትዛረብ ብሓቂ እየ ዝፈርሓ። ወላ ተዛረባ ተኢልካየን ክፀርፉና እዮም እየን ድብላ። ሕጂ ፀርፊ ንዓና ንኤርትራውያን ሓንቲ ይገብረና። ንሳቶም ከዓኒ ብጀካ ብባኮ ሽጋራ ንክፃረፉ ድየሎ ዝመስክሩ ደኣ እምበር ካልእ ዝገብርዎ ነገር የብሎምን። ህይወቶም ከማን መሪሖም ኣይከዱን እዮም። ስለዚ ንሕና ፀርፊ ክንፈርሕ ኣይኮነን። ፀርፊ ካልእ እውን እንተመፀ ኤጋል እዩ። ኣብ ዓለም ሰብ ሓንሳብ ነብር ሓንሳብ ከዓ ነብር እመውት ኣሕዋተይ። ንዝኾነ ነገር ክንፈርሕ የብልና። ኣብ ዓለም እቲ ዝኸፍአ ፈራሕ ኣይሞተ ተባዕ ኣይሞተ ላንጋ ላንጋ ሞተ ይበሃል። ላንጋ ላንጋ እዩ ሕማቕ ኣብ ዓለም ላንጋ ላንጋ ክንከውን የብልናን። ንሕና ክንገብሮ ዝግባና ብፍላይ ብፍላይ ደቂ ኣንስትዮ ኣጆና። ኣነ ከዓኒ ንዓኻትክን ዝኸውን ዝኾነ ይቀናበሩ ይበሉ ይበሉ ኣይግድሸንን እዩ። ኣብ ትሕቲኽን ኮይነ ኣብነት ክኾነክን እየ። ብፍላይ ብፍላይ እተን ኣብ ህግደፍ ኣለዋ ኣሕዋትና ከዓኒ ብከምዚ ገይረን ከምዚ ናታትክን ደፊረን ንክዛረባ ከዓኒ ክጉስጉሰን እየ ክዛረባ እየን ከዓ። ብዝኾነ ግን ኣብ ውሽጦም ኮይነን ከዓ እንታይ ይገብሩ እንታይ ይገብራ ከዓኒ ንክሕብራና ወይ ከዓ ንክሕብሩ ደቂ ተባዕትዮን ደቂ ኣንስትዮን ኣለዋ። ዋላ ከማነይ ኣብ ላይፍ እንዳኣተዉ ክፃረፉ እዮም። ንስኻትኩም ከዓ ኣይትገደስሎም። ኣነ ብዙሓት ደቂ ተባዕትዮ ይኹን ደቂ ኣንስትዮ ሰሪዐ ኣለኹ እቲ ውሽጦም። ትም ኢልካ ኣይኮነን ዓደይ ዓደይ በርቂ ሃገር ሰብ ኣለዋ። ሃገር ሰብ ከም ዘለዋ እቶም ህግደፍ በሃልቲ ከዓ ዕድሚኦምን ከም ዝሓፀረ መዓልቶም ከም ዝኣኸለ ንእግሪ መገደይ ክሕብረኩም ፈቱ። Thank you። ከምዚ ገይረ ምሳኹም ክዛረብ ምሳየ ናይ ብሓቂ ዝስምዓኒ ሓጎስ ወሰን የብሉን ኣሕዋተይ። ብሩኽ ምሸት ብሩኽ ለይቲ። ኦኬ ኦኬ ኣልማዝ ሓፍተይ ብሩኽ ለይቲ ንዓኹ እውን ልዋም ልዋም ለይቲ ብጣዕሚ ከመስግነኪ ክነመስግነኪ ንፈቱ በዚ ሕድሪ ጀጋኑ and welcome at any time። እዚ ሩም ሩምኪ እዩ ክብርቲ ሓፍቲ። ከምዛ ስኺ ትሓትያ ኩሉ ግዜ እውን እሱ እዩ ድልየትና። ድልየትናን ሰናይ ትምኒትና ካብ ነብሰይ ወይ ካብዚ ዝመፅእ ወይ ናይዚ ሩም እንታይ እዩ? ሕጊ ክነግስ ኣለዎ፣ ዶብና ክሕንጠጥ ኣለዎ፣ እሱራትና ክፍትሑ ኣለዎም። ናይቲ ሰብኣይ ናይቲ ስርዓት ኣብቲ ሃገር ተልዩ እሱ ህዝቢ ኤርትራ እዩ ዝውስኖ። ሲምፕል። እሳ ድልየትና ሰናይ ትምኒትና። ኦኬ ኦኬ ኣደም ሳን ኣልማዝ ሓፍተይ ከምዚኣ ኦኬ ክብለኪ ከይኸደት ብጣዕሚ ከላ ኣልማዝ የመስግነኪ። ኣልማዝ ሎም ክትሕድርዋ ኢኹም ስራሕ ኣለኒ ትብል ነይራ። ኦኬ ጎ በሉ። ናተይ ሓፃር እያ። ናተይ ሓፃር እያ። ኣልማዚኖ ኣነ ካብ ዓዲ ናትኪ መሰንጀር መልእኽቲ ገዲፈኪ ነይረ። እንኳዕ መፃእኪ ናብዚ ደለይ ፍትሒ ኢለ እየ። ወሕጂ እውን ኣነ ወሲ ሓንቲ ንዓኹም ዝላበወኪ እቲ ናትኪ ክስታይ ዝያዳ ኣብቲኦም ደገፍቲ ክኸውን ኣለዎ። እዚኦም ኦልሬዲ ናትኪ እዮም እዚኦም። ሕጂ ወላ ዓዲ ንክትኽዲ ከለኺ ሕጂ ቀዳማይ ዝከረኒ ሰብ ክሓትኹ ከለዉ ስኒ ገለ ገለ ሕቶ ባዕሎም ምልስዎ ነይሮም። ተዲ ከሎ ሕጂ ሰብ ኣብ ምንታይ ዘለዎም ክፈልጡ ንሳቶም ንዕኦም ዝያዳ ነቲኦም ዘለዉ ክቲኦም እቲኦም ስራሕ ሕጂ ኣብቲ ጸልማት ዘለዉ ንዕኦም ዕድል ሃብዮም። ወላ ኣብቲ ክትወፅእ ከለና ናብቲ ፌስቡክ እቲ ደላይ ፍትሒ ወላ ሰብ ኣብ ጎኑ ስለ ዘለኺ ወልካም ኢልኩሎ። ጠብዓን ገሊኦም ይገርመኪ እንድዒ ወላ እውን ካብቲ ደገፍቲ ድዮም ተቃወምቲ እውን ንክትርድኦም ከቢድ እዩ። ሕቶኦም ስኒ እንታይ ኮይኑ ደላይ ፍትሒ እንዳበለ ከሎ ሲ ዝሓቶ ሕቶ ላኪን ሲ ኣብ ቦትኡ ዘይኮነ መዓዝ መፂኺ እንታይ ጌርኪ ገዝባሲ ነብሱ ሓታ ኣለዎ። ኩሉ ሰብ ካብ ሃገር ዝወፀ ስርዓት እቲ ፈንፊንዎ እዩ ዘሎ። ሰብ ብድሌቱ ኣብ ስደት ክነብር ኣይደልን እዩ። እዚ ንስኺ ተተኻኢልኪ ኣብ ደቂ ኣንስትዮን ፕላስ እቲኦም ደገፍቲ ዘለዉ ዝበሃሉ ናይ ስርዓት ንዕኦም ከመይ ገይሮም ኣብዚ ጎኒ ናይ ፍትሒ ጎኒ ህዝቡ ስርዓት ካየዳ እዩ። ህዝቢ ነበራ እዩ። ንሕና ነባግና ሓደ ዲሞክራሲያዊ ዝኸውን መንግስቲ ተኺልና ዘለኣለም ንክነብር ስለ ዝኾነ እቶም ጠፊኦም ዘለዉ ከመይ ጌርካ ከም ተምፅኦም ኣብኦም ይኹን ዝያዳ ሓቂ ምባል እሞኒ ወይ ቀኒየለይ ደጊምኪ ደጋጊምኪ እውን ምስ ኣሕዋትኪ ብፌስቡክ ብዙሕ ተራኻቢ ኢኺ። ኣብ ሮማ ቱር ተቐላቐሉ ምባል እሞ ሓወይ፣ እዞም ትዛረብ ዝጸናሕካ ናይ ብሓቂ ብዛዕባ ኣበይ ነርኪ፣ ዋላ ከማነይ፣ ጠርናፊ ሕብረት ተዝህልወና ወይ ከዓ ጠርናፊ ኣካል ተዝህልወና፣ እዚ፣ ደላይ ፍትሒ ዝበሃል ከማን ጥርኑፍ ተዝኸውን ነሩ፣ ወላ እዚ ህግደፍ ዝበሃል ከማን ኣይምነበረን ንብል። ኣነ ከም ኣልማዝ እምበርከ ሰብ እዩ ስኢኑ እዚ ህዝቢ። እዚ ህዝቢ ናይ ብሓቂ ዝጥርንፎ ስኢኑ ኣሎ። ስለዚ ኣለኹምና ምሁራት፣ ኣለኽናና ምሁራት፣ ናይ ብሓቂ ነዚ ህዝቢ ጠርፉና፣ ካብ ኣጀሚርካ ማለት እዩ፣ ጠራፍ ስኢኑ ዶ እምበር ምስ ህግደፍ ከጣቕዕ ወይ ከዓ ምስ ስርዓት ህግደፍ ከጣቕዕ፣ ምስ ኢሳያስ ከጣቕዕ ዝደሊ ህዝቢ ኤርትራ የለን እንዳበልኩ፣ ድሓን ጸገም የለን። እቲ ዕድል ከዓ ንዕኦም ክቦም እየ፣ ዋላ ይጻረፉ ዋላ ይበሉ፣ ይሕዋትና ከዓ ስለ ዝኾኑ ጸገም የብሉን። የቐንየለይ። ይስማዕ፣ ኣነ እስከ ዛረብ ንእሽተይ እስከ። እወ፣ ኣለኻ፣ ኣለኻ፣ ኣለኻ። ኦኬ። ኣነ እኮ ናተይ ርእይቶ እያ። እንታይ ክብል ዝደሊ፣ ምናልባሽ ኣብዚ ሕቶታት ዝመጻኪ ወይ ዝኾነ ዓይነት ነገር፣ እዚ ክስታይ ምስ ኮነ ድዩ ተረዲእኪ ወይ ድማ ከም ኢልኪ ክመጺኺ ወይ ድማ እንታይ ኢልኪ ኣቢልኪ ዝብለኪ ሰብ ክትምልስሉ ወላ መልሲ እውን ምሃብ ጽቡቕ ኣይኮነን። ምኽንያቱ ኩሉ ሰብ ምስ ተረድኦ ይመጽእ። ወላ ኣብዚ ብምሉእ ደላይ ፍትሒ ዘሎ ኣብ ነብሱ፣ ኣብ ነብሲ ወከፍ ሕብረተሰብ ምስ በጽሖ ዘዝተረድኦ ይመጽእ። ኣበይ ነርካ ተረዲእካ ዝተባህለ ሰብ የለን። ዋላ እውን ሓንቲ ወይ ሓንቲ ሕቶ ሓቲታ ነይራ፣ ሓቲቶም ነይሮም፣ ኣብ ከምዚ ሲ ክምልስ መልሲ የብ። ምኽንያቱ ሰብ ኣብ ዝተረድኦ ይመጽእ፣ ኩሉ ሰብ ኣብዚ ዘሎ። ካልኣይ እንታይ ምበልኩ፣ ምናልባሽ ሕጂ እውን፣ ከምዚ ውድብ ወይ ማሕበራት እውን፣ ኣለዋና ገለምታት ክትብል ጸኒሕኪ እሞ፣ ምናልባሽ እውን ሕጂ፣ ንገዛ ርእሱ ዋላ እውን ካብቶም ክስታይ ክትብልዮም ጸናሕኪ ሲ፣ ኣብ መንጎ እውን፣ ክኣትዉ ወይ ድማ፣ ዝኽእሉ ሰባት፣ ዘየድለይቲ ነገራት ክገብሩ ዝኽእሉ ሲ ማዕረ ክንደይ ከ ኣፍልጦ ኣለኪ ብኣቶም? ንዝመጽእ ዘሎ ነዚ ደላይ ፍትሒ እውን ንገዛ ርእሱ ሓደ ጽቡቕ ነገር ስለ ዝኾነ፣ እቶም ቀንዲ ዋላ ብቕንዕና ዘይነበሮም፣ ሕጂ እውን ብቕንዕና ክሕወስዎ ዘይደልዩ ዘለዉ ሰባት፣ ብኸመይ ጌርኪ ከተረድእና ትኽእሊ ወይ ድማ ከመይ ጌርኪ ክትፈልጥዮም ትኽእሊ ዝብል ርእይቶ እዩ ዘለኒ። ኣብዚ ከማን ሕግዝ ተበልኪ ምስቲ ትብልዮ ዘለኺ ጽቡቕ እዩ ዝብል ኣነ። ብዝኾነ በቲ ዝመጻኸዮ ኣበይ ነርኪ ዶ ኣብ ክስታይ ዝበልኪ ዝሕተት ወላ ሓንቲ ነገር የለን። እቲ ዝገበርክዮ ውሳነ ቀደም ኣብኡ ኢኺ ነርኪ፣ ሕጂ እውን ኣብዚኣ ኢኺ ዘለኺ። ኣጆኺ ኣይትሕመቒ፣ ኣብ ጎንኺ ሰብ፣ ኩሉ ሰብ ኣብ ጎንኺ ኣሎ ማለት እዩ። ከምዛ ትርእያ ዘለኺ እያ። ማይክ ንዓኺ። እያ፣ የቐንየለይ። ጽቡቕ ሕቶ እዩ። ብዛዕባ ናይ ኣበይ ነርኪ ኩላትና ኣበይ ነርና፣ ወላ ሓንቲ ኩላትና ዘበርከትናዮ ነገር የለን። ካብ ነበረንስ ንህለኒ፣ ካብ ኣበይ ወይ ካብ ኣበይ ነርካ እንታይ ክንገብር ኣለና ይቐልል። ካልእ ብዛዕባ እቲ እንታይ ክንገብር ኣለና፣ ኣብ መንጎና ኣትዮም ወይ ከዓ ዘይኣመንሉ ኮይኑ ከይገብር ማለት ከዓ፣ መጀመርያ ኣነ ክብሎ ዝደሊ ኩሉ ሰብ ስእሉን ሽሙን ክገብር ኣለዎ። ክንፀሪ ኮይና ኩሉ ሰብ ስእሉን ሽሙን ክገብር ኣለዎ። እዚ ህግደፍ ኣበይ ዓዲ ከዓ ይብልኒ ድበሃል ከዓ ይኣኽለና። ስጋብ ሕጂ ዝተሸረናዮ ወይ ከዓ ስጋብ ሕጂ፣ ደይከውን መንገድታት ክንከይድ ዝፀናሕናዮ ህዝቢ ኤርትራ፣ ኣነ ከም ጓል በየነ መበቆል ዓዲ ኣለኒ። ኩላትና ህዝቢ ኤርትራ መበቆል ዓዲ ኣለና፣ ደኩርዕ ዓዲ ኣለና። ኩላትና ከዓኒ ኣበይ ዓዲና መይና ደቂ መይና ክንፋለጥ ኣለና። ለምሳሌ ኣነ ጓል ዓዲ ክስቶ እንድሕር ኢለ ደቂ እቲ ዓዲ ኣለዉ ዝፈልጡኒ። ካልኦት ኣሕዋት ከዓ ደቂ ዓዲ ክስቶ ኢለ ዝፈልጥዎም ኣሎ። ብከምዚ ጌርና ከዓኒ ክንሕዞም ንኽእል። እምበር ከሳቶም ከምኡ ክብሉ ኣይክእሉን እዮም፣ ኣይብሉን እዮም። ኣበይ ናይ ዓድኹም እዩ? ሽሞምን ስእሎምን ከዓ ክሰርሑ ክብሉ ከዓ ኣይክእሉን እዮም። ስለምንታይ? ኣብ ሃገር ብደም ተጠላቂዮም ዝመፁ ሰባት እዮም። እዞም ሰባት እዚኣቶም ብደም ዝሕተቱ እዩ። ስእሉ ሓቢኡ ዝኸይድ ሰብ ኣነ ከም ኣልማዝ ኣይትሓዙለይ ደኣ እምበር፣ ሶሪ፣ ኩላትኩም ይቕሬታ ግበሩለይ። ስእሉ ሓቢኡ፣ ሽሙ ሓቢኡ ዝኸይድ ሰብ ኣነ ከም ኣልማዝ ገበን ኣብ ኤርትራ ፈፂሙ ዝመፀ ሰብ ብህዝቢ ኤርትራ ድለ፣ ምሽ ብኢሳያስ፣ ብህዝቢ ዝሕተት የብሉ ኣነ። ስለዚ ኩላትና ስእልናን ሽምናን ገርናን መን ደቂ መን ኮይና ኩላትና ኢድን ጓንትን ተሓቋቒፍና ክንከይድ ኣለና። እምበር ከ ንህግደፍ እታ መድሃኒቶም ወይ ከዓ እታ ክሰግርዋ ዘይክእሉ ሽሞምን ስእሎምን ከምኡውን ዓዲ ክስቶ ኢሎም ክጠቕሱ ኣይክእሉን። የቐንየለይ። ኦኬ፣ ብጣዕሚ የመስግነኪ ኣልማዝ ሓፍተይ። እዛ ዝበልክያ ጽቡቕ ዘላ። ሓደ ግዜ እንታይ ኣጓኒፍና መስለካ ኣልማዝ፣ ኣብ እንዳ ራስታ ይህሉ በዓሉ እንዳ ራስታ ተኣኪብና ነርናሲ፣ 160 ሰብ ይኸውን፣ ገለ ጋሻ ኣሎ፣ ገለ ኣሎ ሰብ ዝመጽ፣ ገለ ኢና ተኣኪብና ነርና። ወይ ሓያለ ገብር እዩ። ሕጂ ድማ ኣብዚኣ ዘለኹም ኢሉ ሽምኩም ዓድኹም ክትነግሩን ኣለኩም። ይገርመኪ ካብዞም ብውሕሲ ልዕሊ 20 ክንደይን ሰብ ሒዝና ነርና። ኣርባዕተ ሰብ ተሪፍና ኣልማዝ ሓፍተይ። ሽምናን ዓድናን ክንነግር ደጋጊምና ሽምናን ዓድና። ሕጂ ሲ እዚ ትብልዮ ዘለኹ ጽቡቕ እንድዩ፣ ጸገም የልቦን። ኣነ I don't mind personally እንድሕሪ ከምኡ ናይቲ ሩም ሕግታት ከምኡ ዝብል ተኾይኑ ወቲ ትብልዮ ዘለኹ I don't mind። ግን ከምዚኣ እንድሕር ኢልና እዛ ህዝቢ እዚኣ ኩላ ሸተት ሸተት ገሊኦም ኣለዉ ኣልማዝ ሓፍተይ ደይዛረቡ ሚክ ሒዞም ደይዛረቡ እኳ ኣለዉ። ኣብዚኣ ይውዕሉ ኣብዚኣ የምስዩ ምሳኻ ሚክ ሒዝ ትልካ ስራሕ ኣለኹ ሚክ ሒዝ ከምዚኣ ትብልካ ኖ ኖ ኣነ ጸገም ናይ ገለ ኣለኒ ዶ ኩሉ ግዜ ከም ዝብሎ። ኤኒወይስ ትብልዮ ዘለኹ ጽቡቕ እዩ፣ ግን very hard ገሊኦም ኣለዉ። ንምንታይ እዮም ከም ዝበልክዮም ዋላ እቶም ገበናት ዘይብሎም ሲ ዋ ጸገም ኣለና ንሕና ብራይቬት ዓድና ንመላለስ ኢና ኣብኡ ተኸድና ደኣ ሰብኣይ እዚ መንግስቲ ከጥሕለና ዝብሉ እውን ብዙሓት ኣለዉ። ኣልማዝ ሓፍተይ ብዙሕ ኮንፍሊክት እዩ ዝፈጥረልካ። ገሊኦም እንታይ ኮንካ እሞ ከ ሽምካ ሓቢእካ ደይትዛረብ ሽምካስ ደሓና ንዓድኻን ግን ዝፈልጡኻ ኣለዉ። ሕጂ ኣነ ህግደፍ ይፈልጡኒ እዮም ነይረ ቅድሚ ሕጂ ሳምሃው ምስኣቶም ዋላ ዓደይ ይፈልጡ ዋላ ሽመይ ይፈልጡ። ኦኬ ብድምፅኻ እውን ከላልዩኻ ክእሉ እዮም ምዃንካ። ገሊኣ ኣላ ዘይትዛረብ ሚካ ሒዛሲ ኣነ ዘይትብል ኣላ ክፈልጡና እዮም ዝብሉኹ ብዙሓት ኣለዉ። እምበር እቲ ትበልክዮ ተበገሰ ጽቡቕ ኣሎ ክሰማማዕ እየ ምሳኺ። ኣልማዝ ሓብተይ ሓደ ኣብዚ እንታይ መጺና ኣለኪ ሓድነትና እውን ትህልያ ኣድሚን ክኸውን ኣብ ኣድሚን እንድሕር ኮንካ ሽምካ ዓድኻ ቁፅሪ ቴሌፎንካ ኣበ ኩላ ትተሓታተኻ ኣብዚኣ ስሕተላትኒ። ናትካ ወልዱ ኣስመሪኖ ጽናሖሞ። ሕጂ ሓደ ሰብ ሽመይ ኣይበኩም እየ ወላ ዓደይ ኣይነግረኩም እየ ግን ኣድሚን ክኸውን እየ ኢልና ኦ በዓል ከምዚ ተኾንካስ በታ ዘለኻያ ትኸይድ ጻዕዳ መንገዲ ግበረልካ ኢልና ማለት እዩ። ሶ ብዙሕ ነገራት ኣሎ እምበር ጽቡቕ ኣለኹ ዝበልክያ። ኦኬ ኦኬ። ትማሊ ገበካ ቢዋይ ትማሊ መፂኡ ነይሩ ኣብዚ ገዛ ንሱ ኣብቲ ካልእ ገዛ ትዛረቦ ንሱ ዘልካዮ ወዲ ትማሊ ኣብዚ ገዛ መፂኡ ነይሩ ኣብዚ ገዛ መፂኡ ነይሩ ዝገርመካ እሱ ሕጂ እንታይ ከም ለሚዱ ኣሎ ሓንቲ ወይ እንኳ ሕቶ ታሕታ ነይራ ኣልማዝ ገሊኦም ኣለዉ ናብዚ ዘይፍሉጣት ንስዋኣት ከም በቲ ስዋኣት ዝፃወቱ ኣለዉ። ሕጂ እሱ ሓደ ካብኡ እሱ ሪኢኻ ኣላ ትማሊ ኣብዚ ገዛ መፂኡ ነይሩ ምስ ትምህርቲ ኣናሉ ሃዲሙ ከይዱ። ዘገርም እዩ። ሕጂ ማለት ገሊኦም ኣለዉ መን ሽሙ ኣልማዚኖ ሕጂ ሓንቲ ወይ ጽቡቕ ስለ ገለጽክያ ባንዴራ ዘንድዱ ገለ ዘንድዱ ወይ ድማ እዚ ንሓድነት ተፋሕ ዘብሉ ወላ እንተ ደላይ ፍትሒ ልኡኻት ናይ ስርዓት እዮም ምስ በልካ ኣነ ኣብኣ ሓቂ ሓሳብ ፈትየ ከምኡ ክኸውን ኣሎ። ንሰባት እዚኦም ባለ መንገዲ መፂኦም ኣብ መንጎኻ ኣትዮም ፋሕ ዘብሉካ። ሕጂ ትወዱ ከምኡ ዓይነት ወዲ እዩ ነይሩ ትወዱ። ሕጂ ኣብዛ መፂኡ ስኒ በቲ ኣነ ዝለ መንገዲ ተዛረቡ ናቲ ሓሳብ ኪሉ ዝብል ስለ ዝነበረ ሕጂ እቲ ናይ ከምዚኦም ሰባት እዚኦም እንተ ደኣ ውልቃዊ ሽግር ወይ ድማ ከምዚ ዝበል ፐርሰናል ሕቶ ሓቱ ተኮይኖም ቅዱስ ሰብ መን ምዃኖም ክነግሩ ኣለዎም። መን ምዃኖም ንሳቶም ሓደ መፂና ኣብዚ ናቱ ገዲፉ ናይ ጓና ዝነግር ሕጂ ኣንተ ወይ ታጓልቲ ኣንተ ወይ ሓንቲ ሕቶ መፅያ ነይራ ስኹልኩም ጌርክ መሊስኪ እያ። ንሳ በዓል ኣበይ ነይራ እዚ ኩሉ ዓመታት ካብ ንስኺ ሎማዓንቲ መፂኺ ናብዚ ኣብ ገብሪ ንሓኪ ስለ ዝኾንክሲ ኣበይ ነርኩ ዶ ገለ I don't know ገለ ገለ ሰባት ኣለዉ ሓቂ ሓይሽ ንዒ ወላ እቲኦም ኣድሚናት ስኒ ሓንሳብ ከምዚ ክኸውን ከሎ ደው ከብልዎም ኣለዉ። ስለ ዝፈልጥዎም ኣብዚ ገዛ ስለ ዝፈልጥዎም ጋሻ ክመፅእ ከሎ ብዝቋዕ መሓዩ ንሶም ካብቲ እሶም ዘፍርይዎ ዘፍርስዎ በዝሕ ይርዳእኒ። ፅሞ ክህልዎም ይኽእል እዩ፣ ጭንቀት ክህልዎም ይኽእል እዩ፣ ግን ሕማም ክህልዎም ይኽእል እዩ። ግን ንጋሻ ክመፅእ ከሎ ወይ ሕቶ ክኣትዉ ኣለዎም ወይ ድማ ለካብሽ ከምዚ ገለስ ክግበር ኣለዎ በሃላይ። ኣሚን ስራ ኣጆኻ ኣልማዝ ብዝተፈላለየ መንገዲ ንዓኺ ንመጥቃዕቲ ክወፅኹ እዮም። ኣበይ ነርኪ? ወላ እውን ነዚ ሽም ክወፅሎም እዮም። ፀርፍታት ከዓኒ ኩሉ ደላይ ፍትሒ ስለ ዝለመዶ ዓጋመ ዶ ገለ ዶ ዝበሃል ኩሉ ስለ ዝለመዶ ፀገም የብሉን። ንሱ እውን ንሱ ከም ሓደ እንታይ ጌርክ ውሰድ ኢኺ፣ ከም ሓደ ታርጋ ውሰድ ኢኺ፣ ታርጋ ናትኪ ጌርክ ውሰድ ኢኺ። ንሱ ፀርፊ ወፀርፊ ክወፃኪ እዩ። ወላ ኣብ ገዛኺ፣ ኣብ ደቅኺ፣ ኣብ ገለኺ ክመፃኪ እዩ። ንሱ ኣብ ግምት ኣእቲኺ ንሱ ግን ትቐኒ መልእኽቲ እዚ ሰብ ጠፊኡ ዶ ኣሎ ከምቲ ስኺ ንዓመታት ዝኸውን ኣብቲ ጎኒ ስርዓት ነበርኪ ከመይ ገይሩ ሰብ እዚ ካብቲ መንገዲ ሒዝዎ ዘሎ መንገዲ ክወፅእ ኢልኪ ኣብኡ ይኹን እቲ ናትካ ሓይሊ ዝያዳ ወነ ተስፋ ገብር ሕልፊ ደቂ ኣንስትዮ ደቂ ኣንስትዮ እንተ ደኣ ንስኺ ከም ጓል ኣንስተይቲ እንተ ደኣ ምሒድክየን ሓላይ ጃገ ኣልማዝዮ ተኽኢልኪ እውን ምስዮም ደገፍቲ ዘለዉ ኣይትበኣሲ። ከምዚ በኣሲ ገለ ኣይድልይን እዩ። ማለት እታ በኣሲ እሶም ደልይዋ ዘለዉ ሰባት ግን እንዳቐረብኪ ኣብቲ ቅኑዕ መንገዲ ንክትመልሲ እሞኒ ማይክ ፍሪ። ኦኬ። ያ፣ እሱ ፅቡቅ ኣለኻ። ኣነ እኳ በኣስ እኳ ምበኣስ ኣይፈቱን እየ፣ ኣይበኣስን እየ ከዓ ኣይኮነን። ሕጂ ቀደም ከማን ኣይተበኣስኩን፣ ደበኣስ ከማን የብለይን። ተበኣሰ ክሳራ እምበር ጥቕሚ ይረኣኹን ኣነ። ካልእ ብዛዕባ እዛ ሽምን ዓድን እንድሕር ደነግር ኮይኑ፣ ዝኾነ ነገር ክንዕወት ኢልና ኣይንሕሰብ። እምበርከ ህግደፍ እውን እንተኾነ ስርሑ እቲ ክገብሮ ዝግብኦ ስራሕ ኣሽሓት ገንዘብ እንዳሃበ ካብ ምውፋር ዓዲ ይውዕልኒ። እንተኽኢልና ሽምናን ዓድናን እንዳበልና ስእልና ከዓ ብዝተኻእለና መንገዲ ክንገብር ኣለና። ኣብዚ ደላይቲ ፍትሒ እኳ ናይ ብሓቂ ዝበዝሑ ብጣዕሚ ዘሐጉሰካ ነገር ዝበዝሑ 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 ዳርጋ ናቶም ስእሊ እዩ፣ ናይ በዓል ቢትወደድ ናይ ጀጋኑ ስእሊ እዩ፣ ኣሽማቶም ከማን ኣለዎም። እቶም ከምኡ ዝገብሩ ግን እቶም ህግደፍ እዮም። ናይ በዓል ውጭ ገብሩ፣ ናይ ኢሳያስ ገብሩ፣ ሕጂ ከዓ ሓድሽ ፋጭ መፂኡ ኣሎ፣ ናይ እዚ ስብሓት እፍሬም ገብሩ። እዚኦም ሕጂ መደናገርቲ እዮም። ስለዚ ነዚኣቶም ከነፅርዮም እንተ ደኣ ኮይንና ስእልናን ሽምናን መበቆል ዓድናን ክንፈሊ ኣለና። እንደገና ከዓኒ ብቀዳማይ ሓሎ ኤሪ ፅንዓት ኢሉ ዝኣቱ ማላ እዚ ኤሪ ፅንዓት ንዓይ ይፈልጠኒ ብቀዳማይ ሽመይ እንደ ሽመይ ንበኒ ነይሩ። እዚ ሰብ እዚ ግን ኣነ ከም ጓል በየነ ገፀይ ከፊተ እየ ዝዛረብ፣ ገፀይ ከፊተ ኣልማዝ በየነ ኢለ ዝዛረብ። ኣልማዝ በየነ ምዃነይ ከዓ ኩሉ ሰብ ይፈልጠኒ። ኣብ ዓዲ ኣልማዝ በየነ፣ ኣብዚ ዓዲ ከዓ ኣልማዝ በየነ። እዚ ሰብ እዚ ግን ስእሉ ዘይከፍት እንከሎ ኣነ ፅቡቅ ገይረ ዝፈልጦ። እዚ ሰብ እዚ ኣብ እንዳ ዜና ዝነበረ ገበን ፈፂሙ ኣብ ኤርትራ ዝመፅእ፣ እንታይ ይብል ነይሩ? ከነርእዮም ኢና ከም ናይ በዓል ስመር ፋሕ ብትን ከነእትወሎም ኢና ነይሩ። ስለዚ ሓቆም እዮም ኣብ ውሽጥኩም ኮይኖም ፋሕ ብትን ከእትውልኩም እዮም። ኣነ ከም ኣልማዝ ካብቲ ክገብሮ ዝግባኣኒ ካብቲ ክሓቶ ዝግባኣኒ ዓዲ ይውዕልኒ ብሽመይን ብስእለይን። ኩላትና ከዓ እንተኽኢልና ብሽምናን ብስእልናን ብዓድናን ገርና ኢና ነፅርዮም እምበር ብካልእ ከነፅርዮም ኣይንኽእልን ኢና። እምበር ከሳቶም ገፆም ከሊዖም ክዛረቡ ይክእሉን እዮም። ቪድዮ ተረኣዩ ተልካዮም ከማን ኣይረኣዩ። ስለዚ እዚ እንታይ ክፍኣት ግብሪ ኣብዚ ናትኩም ኣምስዮም ብናይ ጀጋኑ ሽም ግርማ ኣብ ናትኩም ከምስዮም ፅባሕ ንግሆ ከዓ ከምዚ ኢሎም ከምዚ ኢሎም ከምዚ ኢሎም እንዳልካ ንዓይ እዮም ክፈይ ሽመይ ከኽፉኒ ኣነ ከሽንኒ እሶም ኣይኽፍዮም ኣይኽፍዮም እምበር ኣነ ገፀይ ከፊተ ዛረብ ስለ ዘለኹ ከምኣቶም ኣይኮንኩም። ኣነ ብሽም ጀጋኑ ገይረ ዝፃወት ሽም ጀጋኑ ንዓይ ንጓል በየነ ከኽብሮ እየ ስጋብ መጨረሻ ኣይፃወተሉን እየ። ከኽብሮ ተደይኮይኑ ኣይፃወተሉን ተደይኮይኑ ግን እንድሕር ብሽምናን ብስእልናን ደየበልና ግን ናይ ብሓቂ ክንዕወት ኣይንና ማለት እዩ። ዝተኻእለና ግን ከምኣ ክንገብር ኣለና። የቐንየለይ ብሮ። ኦኬ። ሄሎ ሄሎ። መርሓባ ቃል ሓቂ። ሰላም ሰላም። ያ እዛ ስእሊ ትብላ ዘላ እኳ ፅቡቅ ኣላ። ዓድኻ ዝፍለጥ ፅቡቅ ነይሩ። ሰብ ብዓዱ ትፍለጥ ገርመካ። እቲ ሚእታዊት ከዓ ምስ ተፈልጠ መን እዩ ደጋፋይ መን እዩ ተቃዋማይ ከዓ ምስ ተፋለጠ ነይሩ ሰብ ፅቡቅ ገይሩ ምስ ተፈልጠ ዓዱ ስእሉ ተትፍለጥ ከመይ ፅቡቅ ነይሩ መስለካ። ብዝኾነ ኣነ ቁሩብ ፍልይ ዝበለ ካብ ናትኩም እንድየ ካብቲ ናትኩም ኣተሓሳስባ ይፍለ። ወዲኤ ተኮይነ ክቡራት ኣሕዋተይ ብሩክ ምሸት። ኣነ ክወፅእ። ዝወዳእክኒ መሲልና ክወርደልኪ። ኦኬ ኣልማዝ። መርሓባ ሓራይ በሉ ብሩክ ለይቲ ብሩክ መዓልቲ። ልዋም ለይቲ። ኣሜን ኣሜን። ልዋም ለይቲ ኩሉ ፅቡቅ ዕድላት ምሳኻ ይኹን። ኣይትፈለየና ክብርቲ ሓፍቲ እያ። ኦኬ ታንክስ ታንክስ። ብጣዕሚ ነመስግነኪ። ኣሜን ኣሜን። የቐንየለይ።